ጥራይ ኩን ኣብ ጎነይ፣ ኣይትፋለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፋለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ኣስተማቒረዮ ሃሌሉያ፣ ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ኣምላኽ ኣሎ ኣብ ዙፋን፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማት ሰጒካዮ፣ ብብርሃንካ ተኪእኻዮ፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ፣ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማተይ ሰጒካዮ፣ ብብርሃንካ ተኪእኻዮ። ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። የሱስ ኣሎ ጎኒ ዘይፍልየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒካዮ፣ ብብርሃንካ ተኪእኻዮ፣ ነቲ ድንኩር ናኣለኻ የቲኸኒ ናብ ሕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕፎኻ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። የሱስ ኣሎ ጎኒ ዘይፍልየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዝፋን፣ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒካዮ፣ ብብርሃንካ ተኪእኻዮ፣ ነቲ ድንኩር ንኣለኻ። ንጅምሮ ኢና። እግዚኣብሔር ዝተባረኸ ይኹን። ሃሌሉያ። ኩልና ኣብ ናይ ጸሎት መንፈስ ክንከውን ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኢየሱስ፣ ነመስግነካ ኣሎና፣ ነመስግነካ እግዚኣብሔር። ሃሌሉያ። ቃል እግዚኣብሔር ክልተ ወይ ድማ ካብኡ ንላዕሊ እዩ ዝብል። እግዚኣብሔር ይመስገን። ሃሌሉያ። ኣብዚ ድማ ካብ ክልተ ዝበዛሕና ኢና ዘለና። እግዚኣብሔር ይመስገን። ሃሌሉያ። ብትብልዎ ኩሉ ድማ ምስ ትሰማምዑ ኣነ ድማ ኣብ ማእከልኩም ኣለኹ ዝበለ ጎይታ። ሃሌሉያ። ሎሚ ብንብሎ ብንጎይታ ብንጽውዖ። ሃሌሉያ። ብሓደ ልቢ ኮይንና እግዚኣብሔር ይመስገን። ሃሌሉያ። ከምኡ ድማ ጎይታ ኣብ ማእከልና ክርከብ እዩ። ሃሌሉያ። ምኽንያቱ እግዚኣብሔር ከም ቃሉ እዩ። ሃሌሉያ። ጎይታ ነመስግነካ ኣሎና። እግዚኣብሔር ነመስግነካ ኣሎና በዚ ምሸት እዚ። እዚ ካባኻ ስለ ዝኾነልና ኣዚና ነመስግነካ ኣሎና። ጎይታ ንስኻ ልዑል ኢኻ፣ ንስኻ ዓቢ ኢኻ። ሃሌሉያ። ከማኻ ዝበለ ኣምላኽ የለን። ዓቢ ኢኻ እግዚኣብሔር፣ ዓቢ ኢኻ። መዘና ዘይብልካ፣ መዘና ኣልቦ እግዚኣብሔር ተመስገን። እዛ ምሸት እዚኣ ካባኻ ስለ ዝኾነትልና እግዚኣብሔር ኣምላኸይ፣ ሃሌሉያ፣ ነመስግነካ ኣሎና። ሃሌሉያ። ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ተባህለ። ሃሌሉያ። ሎሚ እግዚኣብሔር ንስምካ ክንጽውዕ፣ እግዚኣብሔር፣ ሃሌሉያ፣ ከምዚ ኢልና ክንእከብ ካባኻ ስለ ዝኾነልና ነመስግነካ ኣሎና። እግዚኣብሔር ተመስገን። ተመስገን እግዚኣብሔር። ሃሌሉያ። ካብ መዓልቲ ናብ መዓልቲ ብሰላም ተንብረና፣ ካብ ኩሉ ትሕልወና፣ ካብ ዝረአን ዘይረአን ፍላጻ ትሕልወና ንስኻ ኢኻ እሞ እግዚኣብሔር ተመስገን። ሃሌሉያ፣ ሃሌሉያ። ብምሕረት ሃብታም፣ ብፍቕሪ ሃብታም፣ ከማኻ ዝበለ ኣምላኽ ዘየለ። ሃሌሉያ። ንዘለኣለም ትነብር ቅዱስ እግዚኣብሔር፣ ዓቢ ኣምላኽ፣ ሎሚ ምሳና ስለ ዘለኻ። ሃሌሉያ። እዚ ኣኼባ እዚ እግዚኣብሔር ወይ ንስኻ ዝበልካዮ ኣኼባ፣ ኣኼባ ኣዋልድን ኣወዳትን ዘይኮነስ መንፈስካ ዘለዎ ኣኼባ ስለ ዝኾነ ኣምላኽ የቐዲምና ነመስግነካ ኣሎና። ተመስገን። ሃሌሉያ፣ ሃሌሉያ። ኢየሱስ ተባረኽ። ነመስግነካ ኣለና እግዚኣብሔር። ሃሌሉያ። ልዕል ነብለካ ኣሎና በዚ ምሸት እዚ። ተመስገን። ነመስግነካ ኣሎና እግዚኣብሔር፣ ተመስገን። ሃሌሉያ፣ ሃሌሉያ። እግዚኣብሔር ተመስገን። ሃሌሉያ። ብዘይካ ምስጋና፣ ሃሌሉያ፣ ካልእ ቋንቋ የብልናን። ተመስገን ስለ ኩሉ፣ ተመስገን። ሃሌሉያ። ስለ ፍጥረትካ እግዚኣብሔር ተመስገን። ስለ ዕቤትካ ነመስግነካ፣ ስለቲ ኩሉ ትገብሮ ኣባና ነመስግነካ። ንስኻ ዓቢ ኢኻ። ሃሌሉያ፣ ሃሌሉያ። ኩሉ ክሓልፍ ዘይትሓልፍ ስጋዕ ሕጂ፣ ሃሌሉያ፣ ኣብ የማን ኣቦኻ ዝተቐመጥካ፣ ስለይ፣ ሃሌሉያ፣ ስለ ኣሕዋተይ ትማልድ እግዚኣብሔር፣ ሎሚ ድማ ኣብ ማእከልና ስለ ዘለኻ ነመስግነካ ኣሎና። የሱስ ተመስገን፣ ተመስገን እግዚኣብሔር፣ ተመስገን። ሃሌሉያ፣ ሃሌሉያ የሱስ። ሃሌሉያ። እቲ ተሓርደ ገንሸል ንሱ ስልጣንን ሃብትን ውዳሴ ክወስድ ብቑዕ እዩ። ሃሌሉያ፣ ሃሌሉያ። ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተም ክፈትሖ ንሱ ስዒሩ ኣሎ በለኒ ኢሉ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ነቲ መጽሓፍ ክግንጽሎ፣ ሃሌሉያ። ንስኻ ብቑዕ ኢኻ እግዚኣብሔር፣ ንስኻ ብቑዕ ኢኻ። ሃሌሉያ። ምስጋናና ድማ ክትወስድ በዚ ምሸት፣ ኣምልኾና ክትወስድ፣ ሃሌሉያ፣ ክብሪ ክትወስድ ንስኻ ንበይንኻ ብቑዕ ኢኻ ንብል ኣለና። የሱስ ክብሪ ንዓኻ። ሃሌሉያ። የሱሰይ ተመስገን፣ ኣምላኸይ ተመስገን። ጎይታ ተመስገን፣ ተመስገን፣ ተመስገን። ሃሌሉያ፣ ተመስገን እግዚኣብሔር፣ ነመስግነካ ኣሎና። ተመስገን። ክብሪ ክትወስድ፣ ኣምልኾ ክትወስድ ንስኻ ንበይንኻ ብቑዕ ኢኻ። ስልጣን ክትወስድ፣ ኩሉ ተኣዛዝነት ዘበለ ክትወስድ ንስኻ ንበይንኻ ብቑዕ ኢኻ። የሱስ ወዲ ኣምላኽ፣ ሃሌሉያ። ሎሚ እግዚኣብሔር፣ ሃሌሉያ፣ ከምቲ ብሰማርያ ክትሓልፍ ግዲ ዝኾነካ፣ ሎሚ ምሸት እግዚኣብሔር ኣምላኽ፣ ሃሌሉያ፣ ትበጽሓ ነፍሲ ክትህሉ። ሎሚ እግዚኣብሔር ኣምላኸየ፣ ሃሌሉያ፣ ትዛረባ ነፍሲ ክትህሉ ብሽም የሱስ ክርስቶስ። ሃሌሉያ፣ ንጽሊ ኣሎና። ኦ የሱስ፣ ኣመስገን እግዚኣብሔር፣ ኩሉ ዝኾንካልና፣ ኩሉ ዝኾንካልና እግዚኣብሔር፣ ኣንታ ኩሉ ብኩሉ ዝኾንካ እግዚኣብሔር፣ ሃሌሉያ። ንስኻ ዘይገበርካልናስ እንታይ ኣሎ እሞ እግዚኣብሔር፣ ሃሌሉያ። ሎሚ ዝጎደለና ዘይኮነስ እቲ ዝገበርካልና ኩሉ ክቡር ዝኾነ፣ ሃሌሉያ። ኣብ መስቀል ዝወዳእካዮ ተፈጸመ ዝተባህለ፣ ሃሌሉያ። እቲ ክቡር ኣብ ህይወትና ትገብሮ፣ እቲ ተገብረልና ዘበለ ርኢና እግዚኣብሔር ክብሪ ክንበካ መጺና ኣለና። ሎሚ ጎደሎና ኣይንርእን እግዚኣብሔር፣ ዘይብልና ሎሚ ኣይንርእን፣ ሃሌሉያ። ምኽንያቱ ንሱ ውሑድ እዩ፣ ሃሌሉያ። እቲ ዝገበርካልና ግን ብዙሕ እዩ፣ ዓቢ እዩ እሞ እግዚኣብሔር ነመስግነካ ኣሎና። ኦ የሱስ ተመስገን፣ ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል። ኦ የሱስ ተመስገን። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ሓይሊ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ሓይሊ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ሓይሊ መርገም መታን ከይሕይል ኣባይ፣ ሸንኪርካዮ ኣብቲ መስቀል ንኹሉ ዕዳይ። ብሓርነት ክመላለስ ፈቲሕካኒ፣ ኣርዑተይ ሴርካ ቅንዕ ኣቢልካኒ። ብሓርነት ክመላለስ ረዲእካኒ፣ ኣርዑተይ ሴርካ ኣቕንዕ ኣቢልካኒ። ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል ወዲእካዮ ናተይ ነገር። ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኩሉ እንዲኻ ኮንካለይ ኣብቲ መስቀል፣ ኣብቲ መስቀል። ሃሌሉያ። ወዲእካዮ እቲ ናተይ ነገር። ሃሌሉያ። እንተ ዘመርኩ መዓስ ወይ ግበር ተበልኩ መዓስ በዚሑ፣ ንገስ ተበልኩ መዓስ በዚሑ፣ ግበር ተበልኩ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ግብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኢየሱስ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ ክበር ተበልኩ መዓስ በዚሑ፣ ንገስ ተበልኩ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። ሃሌሉያ። እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኢየሱስ ዓቢ ዘይተመርማሪ፣ ኢየሱስ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኢየሱስ ዓቢ ዘይተመርማሪ፣ ኣምላኸይ ዓቢ። ኣምላኸይ ዓቢ ዘይተመርማሪ፣ ኢየሱስ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። ኣይጠመቶን ንጎዳጉደይ፣ ክብርኻ ሪኡ ዓጊቡ ውሽጠይ። ኣይጥምቶን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንሕቶታተይ፣ ክብርኻ ሪኡ ዓጊቡ ውሽጠይ። ኣነስ ኣይሪኦን ንጎዳጉደይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንጎዳጉደይ፣ ክብርኻ ሪኡ ዓጊቡ ውሽጠይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ክበር ክብል እዩ ዝሕሾ ልበይ። ቅድሚ ሃበኒ እባ ግበረለይ፣ ንገስ ክብል እዩ ዝሕሾ ልበይ። ክበር ክብል እዩ ዝሕሾ ልበይ፣ ንገስ ክብል እዩ ዝሕሾ ልበይ። ክበር ክብል እዩ ዝሕሾ ልበይ፣ ንገስ ክብል እዩ ዝሕሾ ልበይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንጎዳጉደይ፣ ክብርኻ ሪኡ ዓጊቡ ውሽጠይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንጎዳጉደይ፣ መቕደስ ኣቲኻ ምዕጣን እዩ ግደይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ክበር ክብል እዩ ዝሕሾ ልበይ። ሃሌሉያ። ክበር ክብል እዩ ዝሕሾ ልበይ፣ ንገስ ክብል እዩ ዝሕሾ ልበይ። ክበር ክብል እዩ ዝሕሾ ልበይ፣ ንገስ ክብል እዩ ዝሕሾ ልበይ። ክበር ክብል እዩ ዝሕሾ ልበይ፣ ንገስ ክብል እዩ ዝሕሾ ልበይ። ሃሌሉያ። ሃሌሉያ። ክበር፣ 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 ክበር እየ ዝብለካ። ክበር፣ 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 ክበር እየ ዝብለካ። ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ። ሃሌሉያ። ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ። ክበር፣ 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 ክበር እየ ዝብለካ። ክበር፣ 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 ክበር እየ ዝብለካ። ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ። ተባረኽ ጎይታ ተባረኽ፣ ተባረኽ፣ ኢየሱስ ተባረኽ፣ ተባረኽ፣ ጎይታ ተባረኽ፣ ተባረኽ፣ ኢየሱስ ተባረኽ። ተባረኽ ንበል እስኪ ንየሱስ። ተባረኽ ኣምላኸይ ተባረኽ፣ ተባረኽ፣ ኢየሱስ ተባረኽ፣ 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 ጎይታ ተባረኽ፣ ተባረኽ፣ ኢየሱስ ተባረኽ፣ ተባረኽ፣ ጎይታ ተባረኽ፣ ተባረኽ፣ ኢየሱስ ተባረኽ። ሃሌሉያ። ተባረኽ ኣምላኸይ፣ ኦ ተባረኽ፣ ባረኽ፣ ኢየሱስ ተባረኽ፣ ተባረኽ፣ ጎይታ ተባረኽ፣ ተባረኽ፣ ኢየሱስ ተባረኽ፣ ተባረኽ፣ ጎይታ ተባረኽ፣ ተባረኽ፣ ኢየሱስ ተባረኽ። ተባረኽ ጎይታ ተባረኽ፣ ተባረኽ ኢየሱስ ተባረኽ፣ ተባረኽ ጎይታ ተባረኽ፣ ተባረኽ ኢየሱስ ተባረኽ፣ ተባረኽ ጎይታ ተባረኽ፣ ተባረኽ ኢየሱስ ተባረኽ። ተባረኽ ጎይታ ተባረኽ፣ ተባረኽ ኢየሱስ ተባረኽ። ኣምላኽና ተባረኽ፣ ተባረኽ ኢየሱስ ተባረኽ፣ ተባረኽ ጎይታ ተባረኽ፣ ተባረኽ ኣምላኸይ ተባረኽ። ተባረኽ ጎይታ ተባረኽ፣ ተባረኽ ኢየሱስ ተባረኽ። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ። ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ኢየሱስ ክበር። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ኣነስ ከምልኸካ። ክብሪ ህበካ፣ ክብሪ ህበካ፣ ክብሪ ህበካ። ክብሪ ንዓኻ መንፈስ ቅዱስ። ክብሪ ህበካ፣ ክብሪ ህበካ፣ ክብሪ ህበካ ንዓኻ እግዚኣብሔር። ከምልኸካ እየ፣ ከምልኸካ እየ፣ ከምልኸካ እየ፣ ከምልኸካ። ክብሪ ህበካ፣ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ከምልኸካ እየ፣ ከምልኸካ እየ፣ ከምልኸካ ነምልኸካ፣ ከምልኸካ፣ ከምልኸካ፣ ከምልኸካ። ክብሪ ይህበካ፣ ክብሪ እግዚኣብሔር፣ ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ሃሌሉያ። ክብሪ ንኣምላኽ ይኹን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። ካብ ድሕሪት ትኾኑ ናብዚ ቅድሚት ቅርብ ተትብሉ ጽቡቕ ነይሩ። ቁሩብታ ሂተር ከኣ ቁሩብ ከም ገለ ኮይና ስለ ዘላ ጃኬትኩም ግበሩ። ሻርባት ተለኩም ኩሉ ክሳዕ ትሰርሕ። ደሓን ውዒላ፣ ሕጂ ከም ገለ ኮይና ኣላ ማለት እዩ። እንተተቐራረብና ኸዓ እቲ ትንፋስና እውን የሙቐና እዩ። ክብሪ ንእግዚኣብሔር ይኹን። እንደገና ንእግዚኣብሔር ከነምልኾ ኢና። ናይ ሎም መዓልቲ ኣብ ማእከልና መጺኦም ኣለዉ ኣገልገልቲ። ክብሪ ንእግዚኣብሔር ይኹን። መገላግልትና ኣሕዋትና ኣለዉ ኣብ ማእከልና። ሓውና ፓስተር ጎይቶም ካብ ዋሽንግተን ዲሲ ኣብ ማእከልና ኣለዉ። እንኳዕ ደሓን መጻእኹም። ከምኡ እውን ሓውና ሳሚ ካብ ቶሮንቶ ካናዳ፣ ካብ ክችነር መጺና ኣሎ። ክብሪ ንኣምላኽ ይኹን። ምሳና ቆንዮም ሎም መዓልቲ ጀሚርና ኣለና። ጽባሕን ድሕሪ ጽባሕን ድማ ከምኡ ክንቅጽል ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። ካብ መዝሙር ዳዊት 150 ከንብብ እየ እሞ ድሕሪኡ ሓውና ሳሚ ንቕድሚት ክመጽእ እዩ። ምስኡ ኮይንና ኸዓ እግዚኣብሔር ኣምላኽና ዝተወሰነ ደቂቕ ከነኽብሮ ኢና። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ ይብል። ክብሪ ንኣምላኽ ይኹን። ንእግዚኣብሔር ኣምላኽና ከም ቃሉ ከነመስግኖ ኢና። እግዚኣብሔር ይባረክ። ከነምልኾን ከነመስግኖን ጸኒሕና። ጥዑም ዝኾነ ኣምልኾ ሓብትና ህዝባዊት ክትመርሓና ጸኒሓ። እግዚኣብሔር ይመስገን። ስቕ ኢላ ተትቕጽሎ በቃ እግዚኣብሔር ይመስገን። ከመይ ዝበለ ከምኡ ዶ ስማዓኩም ጸኒሑ? ክብሪ ንእግዚኣብሔር። እግዚኣብሔር ከቢሩ ኣብ ማእከልና። ክብሪ ንኣምላኽ ይኹን። ሕጂ ኸ ደጊምና ከነኽብሮ ኢና። እንተወሰነ ደቓይቕ ድሕሪኡ ኣብ ቃል እግዚኣብሔር ኣምላኽ ክንከይድ ኢና። ሳሚ ንቕድሚት ክትመጽእ ኢኻ። እግዚኣብሔር ይባረኽካ። እንኳዕ ደሓን መጻእካ ንበሎ ንሳሚ እንደገና። ከመይ ጸኒሕኩም? ከመይ ውዒልኩም? ከመይ ሓዲርኩም? ደሓን ዲኹም? ድሕሪ ክንደይ ዓመት ተመሊሰ ኣለኹ ናባኹም። ከምዚ ክሪአኩም ከዓ ደስ ይብለኒ። ጎይታ ይባርኩም። ቸርች ቢልዲንግ ድማ እግዚኣብሔር ሂብኩም። ኣዝየ ተሓጒሰ። ኳየር ከዓ ብጣዕሚ እየ ዝናፍቖም። ነዊሕ ዓመታት ስለ I miss you። ናኦም የቕርብ ምስታይ ዝገብር እሞ ይተሓዙለይ። ብዝኾነ ኢየሱስ ክርስቶስ ጎይታ እዩ። ኣሜን። ብህይወት ምንባር ካብ እግዚኣብሔር እዩ። ከነተንፍስ፣ ትንፋስ ዘለዎ እዩ እኮ ከማን ዘመስግን። ሓቂ ትንፋስ ስለ ዘለና ኢና ነመስግን። ትንፋስ ስለ ዝተዋሃብና ማለት እዩ። ከነተንፍስ፣ እዚ ትንፋስ ዝሃበና እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። ከምቲ ኢየሱስ ክርስቶስ ናብ ቤት ጴጥሮስ ምስ ኣተወ ሓማት ጴጥሮስ ሓሚማ ዝነበረት ተንሲኣ ዘገልገለቶ ሎም መዓልቲ ኣብ ህይወትኩም ምትንሳእ ክኸውን እዩ። ብዝኾነ ይኹን ኩርናዕ ናይ ህይወትኩም ምትንካፍ ክኸውን እዩ። ኢየሱስ ክርስቶስ ኣብ ዘለዎ፣ ኣብ ዝተመላለሰሉ፣ ወይ ምዉት ይትንስእ፣ ወይ ሕሙም ይፍወስ፣ ወይ ዝተኣስረ ይፍታሕ፣ ወይ ድማ ዝወደቐ ይትንስእ። ኣሜን። ዝወደቐኩም ነገር ሎማዓንቲ ክርከብ እዩ። ሃሌሉያ። ኣምላኽና ህያው እዩ። ኣሜን። ኢየሱስ ክርስቶስ ሓደ መዓልቲ ክመላለስ ከሎ ምስ ደቀ መዛሙርቲ ንነዊሕ ግዜያት ምስ ተመላለሰ፣ ሞይቱ ምስ ተንስአ፣ ብድሕሪኡ ድማ ምስ ተገልጸሎም፣ ሰለስተ ግዜ ዝኸውን ተገሊጽሎም ኣሎ። ኣብቲ መወዳእታ ግን ተስፋ ቆሪጾም ናብቲ ዝተፈላለየ ቦታኦም ክኸዱ ምስ ጀመሩ፣ ኣብቲ ማዕበል፣ ኣብቲ ባሕሪ ጠጠው ኢሉስ ተገሊጽሎም። ብድሕሪኡ ዓሳ ክደልዩ ናብዝን ናብትን ተበሉ ሰኣኑ እሞ፣ ኢየሱስ ክርስቶስ ናብ የማን እንተ ደኣ መረብኩም ኣእቲኹም ኣብኡ ክትረኽቡ ኢኹም ኢሉ። ሎም መዓልቲ ድማ ዋላ ኣብ ባሕሪ ይኹን ዋላ ኣብ ትሕቲ ባሕሪ ዝጠለቐ ዝጠፍአ ነገራት ክርከብ እዩ። ምኽንያቱ ኢየሱስ ክርስቶስ ኣብ ዝጠፍኦ ቦታ ስለ ዝፈልጥ፣ ኣብ ኣገልግሎትኩም ጠጠው ዝበልኩምሉ፣ ስታክ ዝኾንኩምሉ ሎም መዓልቲ ክትንስእ እዩ። ካብ ዝወደቐ ነገራቱ ክርከብ እዩ። ኣሜን። ካብ ዘለና እስኪ ክትንስእ ኢና። ሃሌሉያ። ካብ ዝጠፍአ ዘበለ ነገራት ሎም መዓልቲ ክርከብ እዩ። ሃሌሉያ። ዕንቁኻ ክርከብ እዩ። ሃሌሉያ። ሓይልኻ ክርከብ እዩ። ጸጋታትካ ክርከብ እዩ። እንደገና ክትንስእ እዩ። ካብ ዘለዎ ክወፅእ ሎም መዓልቲ። ምኽንያቱ ናይ ትንሳኤ ሓይሊ ክልቀቕ ከሎ ካብ ዘለኻ ክትንስእ ኢኻ። ዝተኣስረ ክፍታሕ እዩ ሎም መዓልቲ። ዝወደቐ ክትንስእ እዩ። ዝጠፍአ ክርከብ እዩ። ሃሌሉያ። ሓይሊ ካብ እግዚኣብሔር ክልቀቕ እዩ። ሃሌሉያ። ወንጌል ንዝኣምን ሓይሊ ኣምላኽ። ሃሌሉያ። ሎም መዓልቲ ንምድሓን እቲ ቅድሚ 2000 ዝኾነ ሎም መዓልቲ ድማ ናይ ኢየሱስ ክርስቶስ ወንጌል ሎም መዓልቲ ድማ ኣብ ህይወትክ ምድሓን ክገብር እዩ። ሓይሊ ኣምላኽ ንምድሓን እዩ ሎም መዓልቲ። ሓይሊ ኣምላኽ ንምፍታሕ እዩ። ሓይሊ ኣምላኽ ንምትንሳእ እዩ። ሓይሊ ኣምላኽ ንምግልጋል እዩ። ሓይሊ ኣምላኽ ካብ ዘለናዮ ንምግልጋል፣ ንእግዚኣብሔር ንምምላኽ እዩ። ሃሌሉያ። ኣምልኾና ክልወጥ እዩ። ሃሌሉያ። ኣገልግሎትና ክልወጥ እዩ ሎም መዓልቲ። ከምቲ ናይ ትማሊ ኣይከገልግልን እየ በለ። ሃሌሉያ። ከም ናይ ትማሊ ኣይክነብርን እየ። ከም ናይ ትማሊ ኣይክዝምርን እየ። ከም ናይ ትማሊ ኣይክኣቱን ኣይክወፅን እየ። ከም ናይ ትማሊ ናይ እግዚኣብሔር ቃል ኣይክግለጸለይን እዩ። ብዝበለጸ ምግላጽ ክግለጸለይ እዩ። ብዝበለጸ ምርዳእ፣ ብዝበለጸ ምውሳኽ፣ ብዝበለጸ ዓወት። ሃሌሉያ። ምሕዳስ ክኸውን እዩ። ሃሌሉያ። መሰዊእኻ ክሕደስ እዩ ሎም መዓልቲ። ናይ ጸሎት ህይወትካ ክሕደስ እዩ ሎም መዓልቲ። ሃሌሉያ። ሃሌሉያ። ከናፍርኩም ይከፈት፣ ይከፈት። እግዚኣብሔር ክብሩ ክገልጽ እዩ ሎም መዓልቲ። ሃሌሉያ። ጣልቃ ክኣቱ እዩ። ሃሌሉያ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ። ኦ። ከዘንትው ግና፣ ከዘንትው ግና፣ ከዘንትው ግና፣ ከዘንቱ ምሕረትካ፣ ከዘንትው ግና፣ ከዘንትው ግና፣ ከዘንትው ግና፣ ከዘንቱ ምሕረትካ፣ ከዘንትው ግና፣ ከዘንትው ግና፣ ከዘንትው ግና፣ ከዘንቱ ምድሓንካ፣ ከዘንትው ግና፣ ከዘንትው ግና፣ ከዘንትው ግና፣ ከዘንቱ ምሕረትካ፣ ከዘንትው ግና፣ ከዘንትው ግና፣ ከዘንትው ግና፣ ከዘንቱ ምሕረትካ። ድሒነ ረኺበ ህይወት ኣትዩ ናቱ በረኸት፣ ሕጉሴ ኣሎኒ ሰላም ኣብ ልበይ ኣትዩ ኢየሱስ። ሕጉሴ ኣሎኒ ሰላም ኣብ ልበይ ኣሎኒ ኢየሱስ። ሃሌሉያ። ድሒነ ረኺበ ህይወት ኣብ ቤተይ ኣትዩሎ ሓጎስ፣ ኣትዩሎ ሰላም፣ ኣትዩሎ ህይወት፣ ኣትዩሎ በረኸት። ሃሌሉያ። ድሒነ ረኺበ ህይወት ኣብ ቤተይ ኣትዩ በረኸት፣ ናይ ኢየሱስ በረኸት፣ ናይ ኢየሱስ ህይወት፣ ናይ ኢየሱስ በረኸት ኣትዩ። ሃሌሉያ። ኦ፣ እስከ ውሬታኻ ክዝክር፣ ኣብ ቅድሜኻ ኮይነ ኢየሱስ ክዝምር፣ ተንሲኤ ብመዝሙር ክነቅሕ፣ ነቂሐ ተንሲኤ ክዝምር። ኣለኒ ብዙሕ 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 ምኽንያት ከዘንቱየ እቲ ናትካ ምሕረት፣ እቲ ናትካ ምሕረት፣ እቲ ናትካ ምሕረት ጎይታ፣ ሃሌሉያ፣ እቲ ናትካ ምሕረት ጎይታ ከዘንቱየ። እስከ ውሬታኻ ክዝክር፣ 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 ክዝክር። ተንሲኤ ወጋሕታ ክዝምር፣ ክዝምር፣ ክዝምር። ኣሎኒ ብዙሕ፣ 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 ብዙሕ ምኽንያት፣ ብዙሕ ምኽንያት። ኣነ ከዘንትዌ ናትካ ምሕረት፣ ናትካ ምሕረት። ሃሌሉያ፣ ኢየሱስ፣ ሃሌሉያ። ደስታ ኣዕጢቕካኒ፣ ማእሰረይ ፈቲሕካ። ዕርፍ ኣቢልካኒ፣ ንሕቶይ ወሲድካ። ደስታ ኣዕጢቕካኒ፣ ማእሰረይ ፈቲሕካ። ዕርፍ ኣቢልካኒ፣ ንሕቶይ ኣንከባሊልካ። ሓይለይ ሓዲስካዮ ጎይታ ብጸጋኻ፣ ኣደይብካኒ እንዲኻ እውን ናብቲ በሪኽ ቦታ፣ ናብቲ በሪኽ ቦታ፣ ናብቲ በሪኽ ቦታ፣ ናብቲ በሪኽ ቦታ። ካብ ታሕቲ ወጺኻ ኢኻ ሎማዓንቲ፣ ወጺኻ ኢኻ ካብ ዘኽለኽዮ። ገና ከዘንቱ ገና ከዘንቶ ምሕረትካ። እስከ ብጣዕሚ ከዘንቱየ ገና፣ ከዘንቱየ ገና፣ ከዘንቱየ ገና፣ ከዘንቱ ምሕረትካ ኢየሱስ፣ ከዘንቱየ ገና፣ ከዘንቱየ ገና፣ ከዘንቱየ ገና፣ ከዘንቱ ምሕረትካ፣ ከዘንቱየ ገና፣ ክቖጽር ገና፣ ክቖጽር ገና፣ ክቖጽር በረኸትካ፣ ክቖጽር ገና፣ ክቖጽር ገና፣ ክቖጽር ገና፣ ገና በረኸትካ ኢየሱስ፣ ክዝምር ገና፣ ክዝምር ገና፣ ክዝምር ገና፣ ክዝምር ንኽብርኻ፣ ክዝምር ገና፣ ክዝምር ገና፣ ከዘንትው ገና፣ ከዘንቱ ምሕረትካ፣ ከዘንትው ገና፣ ከዘንትው ገና፣ ከዘንትው ገና፣ ከዘንቱ ምሕረትካ። ደስታ ኣዕጢቕካኒ፣ ማእሰረይ ፈቲሕካ፣ ኣዕርፍ ኣቢልካኒ፣ ሕቶታተይ ወሲድካ። ደስታ ኣዕጢቕካኒ፣ ማእሰረይ ፈቲሕካ፣ ኣዕርፍ ኣቢልካኒ፣ ንሕቶይ ወሲስ። እንደገና እስከ ደስታ፣ ደስታ ኣዕጢቕካኒ፣ ማእሰረይ ፈቲሕካ፣ ኣዕርፍ ኣቢልካኒ፣ ንሕቶይ ወሲድካ። ሓይለይ ሓዲስካዮ፣ ሓይለይ ሓዲስካዮ። ሃሌሉያ። ሓይለይ ሓዲስካዮ ብጸጋኻ ጎይታ፣ ኣደይብካኒ ኢኻ ናብቲ በሪኽ ቦታ። ዝህቦ ተዘይብለይ እዩ ቋንቋይ፣ ዝህቦ ተዘይብለይ ኣምልኾ እዩ እዩ ቋንቋይ ዝህቦ ተዘይብለይ፣ ምስጋና እዩ ቋንቋይ ዝህቦ ተዘይብለይ፣ ምስጋና እዩ ቋንቋይ ዝህቦ ተዘይብለይ፣ ኣምልኾ እዩ ቋንቋይ ዝህቦ ተዘይብለይ፣ ምስጋና እዩ ቋንቋይ። ኩሉ ግዜ እዝምር፣ ኩሉ ግዜ፣ ኩሉ ግዜ እዝምር መመሊሰ፣ ኩሉ ግዜ እዝምር፣ ኩሉ ግዜ፣ ኩሉ ግዜ እዝምር፣ ኩሉ ግዜ፣ ኩሉ ግዜ ኣምልኽ፣ ኩሉ ግዜ፣ ኩሉ ግዜ እዘምር መመሊሰ፣ ኩሉ ግዜ ኣምልኽ፣ ኩሉ ግዜ፣ ኩሉ ግዜ ኣምልኽ መመሊሰ፣ ኣምልኽ መመሊሰ፣ ኣምልኽ መመሊሰ፣ እዘምር መመሊሰ፣ እዘምር መመሊሰ፣ ኣመስግን መመሊሰ፣ ኣመስግን፣ ኣምልኽ መመሊሰ፣ ኣምልኽ መመሊሰ፣ እዘምር መመሊሰ፣ እዘምር መመሊሰ፣ እዘምር መመሊሰ፣ እዘምር፣ ኣምልኽ መመሊሰ፣ ኣምልኽ መመሊሰ፣ ኣምልኽ መመሊሰ፣ ኣምልኽ መመሊሰ፣ እወድስ መመሊሰ፣ እወድስ መመሊሰ። ድሒነ ኣሎኒ ሰላም፣ ኣብ ቤተይ ኣሎ በረኸት። ሕጉሴ ኣሎኒ ሰላም፣ ኣብ ልበይ ኣሎ ኢየሱስ። ሕጉሴ ኣሎኒ ሰላም፣ ኣብ ቤተይ ኣሎኒ ኢየሱስ። ሕጉሴ ኣሎኒ ሰላም፣ ኣብ ቤተይ ኣሎኒ ኢየሱስ። ድሒነ ኣሎኒ ህይወት፣ ኣብ ቤተይ ኣትዩኒ ኢየሱስ። መመሊሰ እዘምር፣ መመሊሰ፣ መመሊሰ እዘምር፣ መመሊሰ ኩሉ ግዜ ኣመስግን፣ ኩሉ ግዜ፣ ኩሉ ግዜ መመሊሰ እዘምር፣ መመሊሰ እዘምር፣ መመሊሰ ኣመስግን፣ መመሊሰ ኣመስግን፣ መመሊሰ እዘምር፣ መመሊሰ እዘምር፣ መመሊሰ። ሕጉሴ፣ ሕጉሴ ኣሎኒ ሰላም፣ ኣብ ልበይ ኣሎ እኮ ኢየሱስ። ሕጉሴ ኣሎኒ ሰላም፣ ኣብ ልበይ ኣሎ እኮ ኢየሱስ። ድሒነ ረኺበ ህይወት፣ ኣብ ልበይ በዚሑ ምሕረት። ሃሌሉያ። ሕጉሴ ኣሎኒ ሰላም፣ ኣብ ልበይ ኣሎኒ ኢየሱስ። ሕጉሴ ኣሎኒ ሰላም፣ ኣብ ልበይ ኣሎ እንዶ ኢየሱስ። ድሒነ ረኺበ ህይወት፣ ኣብ ቤተይ ኣሎ በረኸት፣ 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 ኣብ ቤተይ ኣሎ ኢየሱስ፣ ኣብ ቤተይ ኣሎ ኢየሱስ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ፣ ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢሉ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። እስከ ውሬታኦ። ኣሜን፣ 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 ኣሜን። እስከ ውሬታኦ ክዝክር፣ ክዝክር፣ ክዝክር። ነቒሐ ወጋሕታ ክዝምር፣ ክዝምር፣ ክዝምር። እስከ ውሬታኦ ክዝክር፣ ክዝክር፣ ክዝክር። ተንሲኤ ወጋሕታ ክዝምር፣ ክዝምር፣ ክዝምር። ኣሎኒ ብዙሕ፣ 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 ብዙሕ ምኽንያት ከዘንቱኒ ኣነ ናቱ ምሕረት፣ እወ ምሕረት፣ ምሕረት። ሃሌሉያ። ከዘንቱ መመሊሰ፣ ክዝምር መመሊሰ፣ ክዝምር ኩሉ ግዜ፣ ክዝምር መመሊሰ፣ ክዝምር መመሊሰ፣ ክዝምር መመሊሰ፣ ከመስግን መመሊሰ፣ ከመስግን መመሊሰ፣ ከምልኽ መመሊሰ፣ ከምልኽ መመሊሰ። ሃሌሉያ፣ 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 ሃሌሉያ። ኦ፣ ሃሌሉያ፣ ሃሌሉያ። ኣምልኽዎ። ሃሌሉያ፣ ኢየሱስ፣ ሃሌሉያ፣ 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 ሃሌሉያ። እስከ ጣቂት። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ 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 ሃሌሉያ። ሃሌሉያ። ኣብ ልበይ ኣሎ ምስጋና፣ ልበይ ኣሎ ኣምልኾ፣ ዝህቦ ንኣምላኸይ፣ ልበይ ኣምልኾ ኣሎኒ ብከናፍረይ፣ ኣምልኾ ኣሎኒ ኣብ ውሽጠይ፣ ዝስውኦ ዕልልታ፣ ዕልልታ ኣሎኒ ኣብ ልበይ፣ ዕልልታ ኣሎኒ ብከናፍረይ፣ ዕልልታ ኣሎኒ ኣብ ውሽጠይ፣ ዝስውኦ ኣምልኾ፣ ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ብከናፍረይ፣ ኣምልኾ ኣሎኒ ኣብ ውሽጠይ፣ ዝስውኦ ምስጋና፣ ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ብከናፍረይ፣ ምስጋና ኣሎኒ ኣብ ውሽጠይ፣ ምስጋና፣ ዕልልታ፣ ዕልል ክብል፣ ዕልል፣ ዕልል ክብል፣ ዕልል፣ ዕልልታዊ፣ ዕልል ክብል፣ ዕልል፣ ዕልልታ ዝፈልጥ ህዝቢ ብሩኽ እዩ። ዕልልታ፣ ኦ፣ ዕልል ክብል፣ ዕልል፣ ዕልል ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ብከናፍረይ፣ ኣምልኾ ኣሎኒ ኣብ ውሽጠይ፣ ዝስውኦ ንኣምላኽ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ብከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ። ዕልል ክብል፣ ዕልል፣ ሃሌሉያ። ዕልል ክብል፣ ዕልል፣ ኦሆ፣ ዕልል ክብል፣ ዕልል፣ ዕልል ክብል። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ፣ ምሳይ ኣላ፣ ምሳይ ኣላ፣ ጣቕዒት ኢዱ፣ ምሳይ ኣላ፣ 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 ኢዱ፣ ምሳይ ኣላ። ወስኹሉ ንእግዚኣብሔር። ኢዱ ምሳይ ኣላ፣ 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 ኢዱ፣ ሃሌሉያ። ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ። ንተኣምር ኢድ እግዚኣብሔር ኣብዚ ቦታ ኣላ። ኢድ እግዚኣብሔር፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ። ኢዱ ምሳይ ኣላ፣ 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 ኢዱ ምሳይ ኣላ። ምሳይ ኣሎ ክብሩ፣ ምሳይ ኣሎ፣ ምሳይ ኣሎ ክብሩ፣ ምሳይ ኣሎ፣ ምሳይ ኣሎ ክብሩ፣ ምሳይ ኣሎ፣ ንተኣምር ክብሩ ምሳይ ኣሎ፣ ምሳይ ኣሎ፣ ምሳይ ኣሎ ቅብኣቱ፣ ምሳይ ኣሎ፣ ምሳይ ኣሎ ሓይሉ፣ ምሳይ ኣሎ፣ ምሳይ ኣሎ ሓይሉ፣ ምሳይ ኣሎ፣ ንተኣምር ሓይሉ ምሳይ ኣሎ፣ ምሳይ ኣሎ። እስከ ጣቕዒት። ሓይሉ ምሳይ፣ ሓይሉ ምሳይ ኣሎ፣ ሓይሉ ምሳይ ኣሎ፣ ሓይሉ ምሳይ ኣሎ፣ ሓይሉ፣ ክብሩ፣ ክብሩ ምሳይ ኣሎ፣ ክብሩ ምሳይ ኣሎ፣ ክብሩ ምሳይ ኣሎ፣ ክብሩ፣ ክብሩ ምሳይ ኣሎ፣ ክብሩ፣ ክብሩ ምሳይ ኣሎ፣ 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 ዘይቱ ምሳይ ኣሎ፣ ዘይቱ ቅብኣቱ ምሳይ ኣሎ፣ ቅብኣቱ ምሳይ ኣሎ፣ ሓይሉ ምሳይ ኣሎ፣ ሓይሉ፣ እስከ ብጣቕዒት። ሓይሉ ምሳይ ኣሎ፣ ሓይሉ ምሳይ ኣሎ፣ ሓይሉ ምሳይ ኣሎ፣ ሓይሉ፣ ክብሩ ምሳይ ኣሎ፣ ክብሩ ምሳይ ኣሎ፣ ክብሩ ምሳይ ኣሎ፣ ክብሩ። ተንቀሳቐሰ ህላዌኻ፣ ክትንክፈኒ ጀሚሩ ናትካ ምስ ተንቀሳቐሰ ህልውናኻ፣ ክትንክፈኒ ጀሚሩ እቲ መንፈስካ። ፍንሕንሕ ኢሉ እቲ ዝሞተ ኣልዓዛር ተንሲኡ። ኢየሱስ ምስ መጸ፣ ኢየሱስ ምስ መጸ፣ ኣልዓዛር ተንሲኡ። እቲ ክብሪ ምስ መጸ፣ እቲ ክብሪ ምስ መጸ፣ ኣልዓዛር ተንሲኡ። እስኪ ከምዚ በሎ ንጎይታ። ምስ ተንቀሳቐሰ ህላውነትካ፣ ክትንክፈኒ ጀሚሩ እቲ ናትካ እቲ ክብርኻ። ፍኒሕኒሕ ኢሉ እቲ ዝሞተ፣ ሕቶይ ተመሊሱ የሱስ ምስ መጸ። ሕቶይ ተመሊሱ የሱስ ምስ መጸ። ነገራትኪ ተቐይሩ የሱስ ምስ መጸ። ነገራትካ ተቐይሩ እቲ ክብሪ ምስ መጸ። ኣልዓዛር ተንሲኡ እቲ ክብሪ ምስ መጸ። እቲ ክብሪ ምስ መጸ። እቲ ክብሪ ምስ መጸ። ምስ ተንቀሳቐሰ ህላውነትካ፣ ክትንክፈኒ ጀሚሩ ጎይታ መንፈስካ። ፍኒሕኒሕ ኢሉ እቲ ዝሞተ ኣልዓዛር ተንሲኡ ኢየሱስ ምስ መጸ። ኢየሱስ ምስ መጸ፣ ኢየሱስ ምስ መጸ፣ ኢየሱስ ምስ መጸ። ፍኒሕኒሕ ኢሉ እቲ መንፈስ ምስ መጸ፣ ሃሌሉያ። ነገራትኪ ደቂሱ ዝነበረ ክብሪ ምስ መጸ ካብ ዘለዎ ተንስአ፣ ሃሌሉያ። ነገራትካ ካብ ዘለዎ ተንስአ፣ ሃሌሉያ። ሃሌሉያ። ዝኸውን ኣሎ ሎሚ፣ ዝኸውን ኣሎ ሎሚ፣ ዝኸውን ኣሎ ሎሚ፣ ኢየሱስ ስለ ዘሎ። ዝኸውን ኣሎ ሕጂ፣ ዝኸውን ኣሎ ሕጂ፣ ዝኸውን ኣሎ ሕጂ፣ መንፈሱ ስለ ዘሎ። ምስ ተንቀሳቐሰ ህላውነትካ፣ ክትንክፈኒ ጀሚሩ ጎይታ ክብርኻ። ፍኒሕኒሕ ኢሉ እቲ ዝሞተ፣ ሕቶይ ተመሊሱ ኢየሱስ ምስ መጸ፣ ኢየሱስ ምስ መጸ፣ እቲ ክብሪ ምስ መጸ፣ ሃሌሉያ። እቲ ክብሪ በዚ ቦታ ኣሎ፣ ሃሌሉያ። ኣብዚ ቦታ ናይ እግዚኣብሔር ክብሪ ኣሎ፣ ሃሌሉያ። ኣብዚ ቦታ ናይ እግዚኣብሔር መንፈስ ኣሎ። ኣብዚ ቦታ ኢየሱስ ኣሎ፣ ሃሌሉያ። ኣብዚ ቦታ ምንቕናቕ እዩ ዘሎ፣ ምንቅስቓስ እዩ ዘሎ። ኣብዚ ቦታ ህይወት ኣሎ። ህይወት፣ ህይወት ዝሽትት ኣብዚ ቦታ ዘሎ፣ ሃሌሉያ። ሃሌሉያ። ህይወት ኣሎ ኣብዚ ቦታ፣ ህይወት ኣሎ ኣብዚ ቦታ እዚ። መንፈስ እግዚኣብሔር ኣሎ፣ ሃሌሉያ። ሃሌሉያ። ከም ዝመጻኹ ኣይክምለስ ኢኺ፣ ሃሌሉያ። You will never be the same፣ ሃሌሉያ። You will never be the same today፣ ሃሌሉያ። Something has to be happen today፣ ሃሌሉያ። ናይ እግዚኣብሔር መንፈስ ምስ ተንከፎ ሓድሽ ነገር ከም ዝኾነ፣ ሃሌሉያ። ያዕቆብ፣ ሃሌሉያ፣ ምስ ተተንከፈ ከም ዝመጾ፣ ከም ዘይተመልሰ ምቕያር ኣብ ህይወት ክኾን እዩ ሕጂ፣ ሃሌሉያ። ምስ ተንቀሳቐሰ ህላውነትካ፣ ክትንክፈኒ ጀሚሩ ጎይታ ክብርኻ። ፍኒሕኒሕ ኢሉ እቲ ዝሞተ ኣልዓዛረይ ተንሲኡ። የሱስ ምስ ሞተ፣ የሱስ ምስ መጸ፣ የሱስ ምስ መጸ፣ የሱስ ምስ መጸ ገለ ነገር ኣሎ ኣሕዋት። ህልውንኡ እንተሎ ገለ ነገር ኣሎ። ህልውንኡ ኣሎ። ሃሌሉያ። የሱስ ተሎ ሓደ ነገር ኣሎ። Something has to be shift። ሃሌሉያ፣ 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 ሃሌሉያ። ኣእዳውኩም ኣልዒልኩም እስከ ሃሌሉያ። ኢየሱስ በልዎ። ሃሌሉያ። የሱስ ከናፍር ነፍሲ ወከፍ ይከፈት፣ ይከፈት፣ ይከፈት። ናይ እግዚኣብሔር ሓይሊ ክልቀቕ ኣብዚ ቦታ እዚ። መንፈስ እግዚኣብሔር ዘይንቀሳቐሶ ሰብኣይ ክህሉን እዩ ሎማዓንቲ። ሎማዓንቲ ናይ እግዚኣብሔር መንፈስ፣ ሃሌሉያ። ሃሌሉያ። ካብ ከብድኻ ዝውሕዝ ነገር ክወፅእ ሎም መዓልቲ፣ ዝውሕዝ ነገር ክወፅእ ይብል ኣለኹ። ዝውሕዝ ነገር ክወፅእ ኣብዚ ቦታ እዚ፣ ዝንቀሳቐስ ነገር ኣብዚ ቦታ እዚ ኣሎ፣ ዝትንከፍ ነገር ኣሎ ኣብዚ ቦታ። ሃሌሉያ። ናይ እግዚኣብሔር ሓይሊ ከም ዝመጻኽዮ ኣይክትምለስን ኢኺ። ሓድሽ ቋንቋ፣ ሓድሽ ሓይሊ ኣለዎ፣ ሓድሽ መንፈስ ኣለዎ እግዚኣብሔር፣ ሓድሽ ክብሪ ኣለዎ፣ ሓድሽ ቅብኣት ኣሎ፣ ሓድሽ ኣገልግሎት ኣሎ፣ ሓድሽ፣ ሃሌሉያ፣ ሓድሽ፣ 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 ሃሌሉያ። መንፈስ እግዚኣብሔር፣ መንፈስ እግዚኣብሔር፣ ሓዊ፣ ሓዊ፣ ሓዊ ኣብዚ ቦታ እዚ ኣሎ። ሃሌሉያ። ሓዊ ኣሎ እብል ኣለኹ። ሓዊ ኣሎ፣ ሃሌሉያ። ሓዊ ኣሎ፣ ሓዊ ኣሎ፣ ሓዊ ኣሎ፣ ሓዊ ኣሎ፣ ሓዊ ኣሎ፣ ሓዊ ኣሎ፣ ሃሌሉያ። ቋንቋኻ ክቕየር እዩ፣ ሃሌሉያ። ቋንቋኻ ዝቕይር፣ ጸሎትካ ዝቕይር፣ ኣገልግሎትካ ዝቕይር፣ ሃሌሉያ። ሓዊ እግዚኣብሔር፣ ሸይክ መንፈስ ቅዱስ፣ መንፈስ እግዚኣብሔር፣ መንፈስ እግዚኣብሔር፣ መንፈስ እግዚኣብሔር፣ መንፈስ እግዚኣብሔር። ሃሌሉያ። ከናፍርኩም ክፈትዎ፣ ሃሌሉያ። ክፈትዎ፣ ሃሌሉያ። ሃሌሉያ። መንፈስ ቅዱስ ኣገልግሎትካ ክቕየር እዩ። ኣገልግሎት ክቕየር እዩ። ህይወትካ ክቕየር እዩ። ኣነባብራኻ ክቕየር እዩ። ምእታው ምውጻእካ ክቕየር እዩ። ሃሌሉያ። ብሓድሽ ቅብኣት፣ ብሓድሽ ሓይሊ፣ ብሓድሽ ምእታው ምውጻእ፣ ብሓድሽ ምንባር። ሃሌሉያ። ዝቕይር ናይ እግዚኣብሔር ሓይሊ፣ ዝቕይር ናይ እግዚኣብሔር ሓይሊ። ሃሌሉያ። ናይ እግዚኣብሔር ሓይሊ እብል ኣለኹ። ሓይሊ እዩ። ሃሌሉያ። ሓድሽ ሓይሊ በኢየሱስ ክርስቶስ ስም። ሓይሊ መንፈስ ቅዱስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ልሳን ዘይትዛረቡ ብሓድሽ ቋንቋ። ሃሌሉያ። ከናፍር ክኽፈት እዩ። ሃሌሉያ። ዝተዓጽወት ነፍሲ ምፍታሕ ክኸውን እዩ። ኣፋ ዝተዓጽወት ምምስጋን ኮነ ሎማዓንቲ፣ ምምስጋን ኮነ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣብዚ ቦታ፣ ኣብዚ ቦታ ኢየሱስ ጎይታ እዩ። ኣብቲ ኢየሱስ፣ ሃሌሉያ፣ መንፈስ ቅዱስ ዝገዝኣሉ ቦታ ኢየሱስ ጎይታ እዩ። ሃሌሉያ። ሓርነት ኣሎ። ሃሌሉያ። ፍጹም ሓርነት፣ ፍጹም ሓርነት፣ ፍጹም ሓርነት፣ ፍጹም ሓርነት፣ ፍጹም ሓርነት። ሃሌሉያ። ፍጹም ሓርነት። ሃሌሉያ። ፍጹም ሓርነት ኣሎ ኣብዚ ቦታ እዚ። ሃሌሉያ። ኦ፣ ሃሌሉያ። ፍኒሕኒሕ ኮይኑ፣ ፍኒሕኒሕ ኮይኑ፣ ዓጽሚ ምስ ዓጽሚ፣ ጅማት ምስ ጅማት ሎማዓንቲ ተላገበ። ሃሌሉያ። ሰራዊት ኮነ ሎማዓንቲ፣ ሰራዊት ኮነ ሎማዓንቲ፣ ሰራዊት ኮነ። ሃሌሉያ። እቲ ዘይክእል ደኺሙ ዝነበረ ሓያል ሰራዊት ኮነ፣ ሓያል ሰራዊት ኮነ፣ ሓያል ሰራዊት ኮነ፣ ሓያል ሰራዊት ኮነ፣ ሓያል ሰራዊት ኮነ። መንፈስ፣ ንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ከም ምዕራብ ትናፈቕ መንፈስ፣ ከም ምዕራብ ትናፈቕ መንፈስ። ሃሌሉያ። ኣብ ህላውነትካ ኩሉ ኣሎ፣ ኣይርኤኹን ኣነ ዘይምለስ ሕቶ። ኣብ ህላውነትካ ኩሉ ኣሎ፣ እቲ ዝሞተ ነገር ብህይወት ተንብሮ። ኣብ ህላውነትካ ኩሉ ኣሎ፣ ነቲ ድኹም ሓያል ሰራዊት ትገብሮ፣ ሰራዊት ትገብሮ፣ ሰራዊት ትገብሮ እግዚኣብሔር፣ ሰራዊት ትገብሮ እግዚኣብሔር፣ ብርቱዕ ሰራዊት ትገብሮ፣ ብርቱዕ ሰራዊት ትገብሮ፣ ብርቱዕ ሰራዊት ትገብሮ። ኩሉ ክብሪ ንጎይታ፣ ክብሪ ንኣምላኽ። እግዚኣብሔር ይመስገን። መመሊስና ክነምልኾ ኢና ነዚ ጎይታ እዚ። ኣብቲ ንኣምላኽ እነምልኸሉ ሰዓት ክብሪ እግዚኣብሔር ይግለጽ። ኣብቲ ንኣምላኽ እነምልኸሉ ሰዓት ኣርዑት ይስበር፣ ምንጋፍን ፈውስን ይኸውን። የሱስ ስለ ዘይከበረ መንፈስ ቅዱስ ኣይወረደን ይብል። የሱስ ክኸብር ከሎ መንፈስ እግዚኣብሔር ይወርድ፣ ሓይሊ እግዚኣብሔር ይግለጽ፣ ምሕዋይ ሕሙማት ይኸውን፣ ምፍታሕ ዝተኣስሩ ይኸውን፣ ምድሓን ነፍሳት ይኸውን። ክንድቲ ዝጸማእናዮ እግዚኣብሔር ብመንፈሱ የዕግበና እዩ፣ የጽግበና እዩ። እግዚኣብሔር ይመስገን። ሕጂ ድማ ናብ ቃሉ ክንከይድ ኢና። እግዚኣብሔር ከዓ ክዛረበና እዩ። ሓውና ፓስተር ጎይቶም ኣብ ማእከልና ኣሎ። በቲ ኣምላኽ ዝሃቦ ጸጋ፣ በቲ ኣብ ውሽጡ ዘሎ መልእኽቲ ከካፍለና እዩ። እግዚኣብሔር ይባረኽ። ቅድሚት ክመጽእ እዩ። ኩላና እንኳዕ ደሓን መጻእካ እስኪ ንበሎ። እግዚኣብሔር ይመስገን። ክብርን ጎይታ። ክብሪ ንኣምላኽ ይኹን። ኣብ ድሕሪት ዘለኹም ቅርብ ተልኩም ጽቡቕ ነይሩ፣ ንመውቕ ከዓ እግዚኣብሔር ይባረኩም። ቅርብ ተልኩም። ክብሪ ንኣምላኽ ይኹን ስለ ህላውነቱ፣ ስለቲ ኣብ መንጎና ዘሎ ንኣምላኽ ኣዝየ ከመስግኖ ፈቱ። ኣዝየ ከዓ የመስግን፣ ዕድል ከፊትኩምለይ፣ ከገልግል ንኣምላኽ ኣብዚ ቦታ እዚ። ስለዚ ንኩልኹም ኣገልገልቲ፣ ደቂ ማሕበር ኩልኹም ንኣምላኽ ክብሪ ህቦ ስለኹም። ሎመዓልቲ እንሪኦ ብዛዕባ ኣገልግሎት ጸጋ ዝብል፣ እቲ ጸጋ ኣገልግሎት፣ እዚ ክልተ መዓልቲ ተኸታታሊ ዝኾነ ብዛዕባ ጸጋ ኢና ክንርኢ። ብዛዕባ ኣገልግሎት ክንሓስብ ከለና ብድሕሪ ምድሓንና፣ ድሕሪ ናይ ምድሓን ጸጋ ምርካብና ብኡ ንብኡ ቀልጢፍና እንረኽቦ እንታይ እዩ? ናይ ኣገልግሎት ጸጋ እዩ። ጎይታና የሱስ ንጳውሎስ ኣብቲ መንገዲ ምስ ተገልጸሉ ኣድሒንዎ ጥራሕ ዘይኮነስ ብምንታይ ከገልግሎ ከም ዘለዎ እውን ሽዑን ሽዑን እዩ ነጊርዎ። ስለዚ ብዙሕ ግዜ ሎሚ ኣብ ማሕበራትና ንሪኦ ዘለና ውሑዳት ውፉያት ኣገልገልቲ ማሕበር ክወስዱ ከለዉ ኢኻ ትርኢ። ውሑዳት ሰባት። ዓላማ ምጽዋዐይ እስኪ ንበል፣ ድሕሪ ምድሓነይ ከገልግሎ እዩ። ስለዚ መን እዩ ኣገልጋሊ ንዝብል እስኪ መልሱለይ። ኩላትና ኣገልገልቲ ኢና። ጎይታ ባረኩም። ኣብ ዘለናዮ ደው ክንብል ኢና። በዚ መንፈስ እዚ ኣነ ናይ ኣምላኽ ኣገልጋሊ እየ እስኪ በሉ። ጸጋ ንኣምላኽ ከገልግሎ ተቐበልኩ እየ ንበል። ሃሌሉያ። እቲ ጸጋ ምግልጋል ንውሑዳት ሰባት ዘይኮነ፣ ኣብቲ ናይ ክርስቶስ ኣካል ክሳዕ ዘለና ኩላትና ኣገልገልቲ ኢና። ኣምላኽ ስሙ ብሩኽ ይኹን። ንጸሊ። ጎይታ ነመስግነካ ኣለና። እዚ መዓልቲ እዚ ኸኣ ክብሪ ንዓኻ ንመልስ። እዘን ዝህልዋና መዓልታት ብቓልካ ክንዛረብ ከለና፣ ነቲ ቃልካ ንስኻ ተዛረቦ፣ ነቲ ቃልካ ኸኣ ንስኻ ተርጉሞ። ብሩኽ መንፈስ ቅዱስ፣ ባራኺ ኣገልግሎትና ንስኻ ኢኻ። በዘን ቅንያት እዚአን እግዚኣብሔር ንልብና ክሳዕ ዝርድኦን ዝረትዖን፣ ንልብና ክሳዕ ዝልውጦን ዘንድዶን፣ ንልብና ክሳዕ ዝቕይሮን ካልእ ሰብ ክሳዕ ዝገብሮን ብቓልካ ክትዛረበና ብሽም ኢየሱስ እጽሊ ኣለኹ። መንፈስካ እግዚኣብሔር ኩሉ እንትናና ክገዝእ እጽሊ ኣለኹ። ከምቲ ንሳኦል ዝተባህለሉ መንፈስ እግዚኣብሔር ክወርደካ ክትልወጥ ካልእ ሰብ ከኣ ክትከውን ኢኻ ከም ዝተባህለሉ ዝረኽበና መንፈስ ክህሉ እጽሊ ኣለኹ። ዝልውጠና መንፈስ፣ ካልእ ሰብ ዝገብረና መንፈስ ክኸውን እጽሊ ኣለኹ። እግዚኣብሔር ኣምላኽና ምሳኻ ክንተናኸፍ እጽሊ ኣለኹ። እቶም ብኣኻ ዝተተንከፉ ለምጻማት ነጺሆም፣ እቶም ብኣኻ ዝተተንከፉ ዕውራት ሪኦም፣ እቲ ብኣኻ ዝተተንከፈ ምዉት ቃሬዛ እውን ተንሲኡ እሞ ናትካ ምትንካፍ ክኸውን እጽሊ ኣለኹ። ብኢየሱስ ክርስቶስ ህያው ስም ኣብ ማእከል ህዝብኻ ክትመላለስ እጽሊ ኣለኹ። ናይ ክብሪ ደመናኻ ነዚ ቦታ እዚ የገልብቦ። ክንዛረብ ይኹን ክንሰምዕ እግዚኣብሔር ኣብቲ ህልውናኻ ዘእትወና ክብሪ ኣብዚ ቦታ እዚ ክግለጽ ጸለኹ ብሽም ኢየሱስ ክርስቶስ ንኽብሩ ድማ ኣሜን። ጎይታ ይባረኩም። ውህበት ጸጋ ኣገልግሎት ኢና ክንርኢ። ኣብ ኤፌሶን 4ይ ምዕራፍ ቁጽሪ 7፣ ኩላትና ካብኡ ክንጅምር ኢና። ኤፌሶን 4 ቁጽሪ 7 ከምዚ ይብል፣ ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። እስኪ ደድሕረይ በልዋ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። ኣሜን። ስለዚ ኣነ ጸጋ ተውሂበ እየ ንበል እስኪ። እዚ ናይ ምድሓን ጸጋ ኣይኮነን ዝብል ዘሎ። ናይ ምንታይ ጸጋ ደኣ? ናይ ኣገልግሎት ጸጋ። እዘን ክልተ መዓልቲ ብኡ ኢና ክንቅኒ። ስለዚ ናይ ኣገልግሎት ጸጋ ንነፍሲ ወከፍና ብመስፈር ውህበት ክርስቶስ ተውሂቡ እዩ ይብል። ነዚ ክገልጾ ከሎ፣ ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ መዓሙቕ ክፍሊ ምውራድ እውን እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ ይብል ኣሎ። ጸጋ ምእንቲ ክንረክብ እዩ ዝብል ዘሎ። ክርስቶስ ስጋዕ መዓሙቕ ወሪዱ እዩ ዝብል ዘሎ። ሓደ ሓደ ግዜ ተስተውዕሉ ኢኹም፣ ብገለ ሰባት ህያብ ተዋሂብኩም፣ ንገለ ሰባት ከዓ ህያብ ሂብኩም ኣለኹም። ክንድዚ እንድሕር ሂብካኒ ከምዚ ክህበካ እየ ግን ኢልኩም ኣይትፈልጡን ኢኹም፣ ሓቀይ? ወይ እቲ ዝህበኩም ሰብ እዚ እንድሕር ደኣ ጌርካ እዚ ክህበካ እየ ዝበለካ የለን፣ ወይ እውን ንሕና ኣይንብልን ኢና። ጸጋ ምእንቲ ክንከውን ካባና ዝተሓወሶ ነገር የለን። ሙሉእ ብሙሉእ ብጎይታ እዩ ኮይኑልና። ስለዚ ሰብ ህያብ ክህበካ ከሎ ንዓኻ ነፃ ህያብ እዩ፣ ነቲ ወሃቢኻ ግን ዋጋ የኽፍሎ እዩ። ሎም መዓልቲ ዋጋ ጸጋ ክንሓስብ ከለና እቲ ናባና ብኸምኡ ዝኾነ ንክርስቶስ ግን ናብ መዓሙቕ ዘውረዶ እዩ፣ ዋጋ ዘኽፈሎ እዩ። እቲ ኣብ ህይወተይ ኣብ ህይወትካን ዝመጽእ ናይ ኣገልግሎት ጸጋ ብኸምኡ እዩ ንዓና፣ ነቲ ወሃቢና ግን ብኸምኡ ኣይኮነን። ኣሜን። ነዚ ስለዚ ጸጋ ንነፍሲ ወከፍና ተውሂቡ እዩ ክብል ከሎ ከመይ ኢሉ ተውሂቡ ኣብኡ ተጻሒፉልና ኣሎ። ንመዓሙቕ ወረደ፣ ዋጋ ኸፈለ፣ እቲ ዝሃበ ዋጋ ኸፈለ። ስለዚ ህያብ ነቲ ተዋሃቢ ነቲ ተቐባሊ ብኸምኡ እዩ፣ ነቲ ወሃቢ ግን ዋጋ የኽፍሎ እዩ። ስለዚ ጸጋ ብኸምኡ እኳ እዩ እንተበልናዮ ነቲ ወሃቢ ግን ብኸምኡ ኣይኮነን። ስለዚ ጸጋ ኣባይን ኣባኻትኩም ሓዲሩ ዘሎ ዘይናትና ኣባና። ጸጋ ማለት ዘይናትና ኣባና እስኪ በሉ። ኣሜን፣ ኣሜን፣ ኣሜን። ዘይናትናስ ኣባና ተቐሚጡ ኣሎ። ኣገልግሎት ጸጋ ዘይናትና ኣባና። ስለዚ በዚ ክንሓስብ ይግባኣና። እቲ መጀመርያ ግዜ ጸጋ ኣብ ነፍሲ ወከፍና ዘሎ ነቲ ዝሃበና ጎይታ ብዙሕ ዋጋ ስለ ዘኽፈሎ ብኽብሪ ክንሕዞ ከዓ ይግባኣና። እቲ ጸጋ ስም ኣምላኽ እተመስገነ ይኹን። ስለዚ መጽሓፍ ቅዱስ ክነግረና ከሎ ንጸጋ ኣገልግሎት ምቕባል ጥራሕ ዘይኮነ ነቲ ዝተቐበልናዮ ጸጋ ከዓ ከነዕብዮ ይዛረበና እዩ። ካልኣይ ጴጥሮስ 3:18 ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ ይብለና። ምዕባይ ዝጸልእ ኣብ መንጎና ዘሎ ይመስለኒ። ሓቀይ? ሓቀይ? ናይ ሰብ ጸገም ከማን ካብ መጀመርታ ናይ ምዕባይ ጸገም እዩ። ኣዳም ናብ ሽግር ዝኣተወ ካብ ምንታይ ድዩ? ክውስኽ ብምድላይ። ናይ ሰብ ጸገም ወሰኽ እዩ። ብዘይ ኣገባብ ወሰኽ ግን ኩሉ ግዜ እንታይ ይገብረካ? የጽንፈካ። ቁኑዕ ዝኾነ ምቕናእ ንምዕባይ ግን ኣብ ነፍሲ ወከፍና ከድልየና እዩ። እቲ ምዕባይ ኩሉ እዩ ዝደልዮ፣ መገዲ ምዕባይ ግን ኩሉ ይከዶን እዩ። ንኽትዓቢ እንታይ የድልየካ? መገዲ ምዕባይ ምኽታል የድልየካ። ስለዚ ምዕባይ ኩላህና ክንደልዮ ንኽእል ኢና። እቲ መገዲ ምዕባይ ዝረኽብዎ ግና፣ ምዕባይ ዝረኽብዎ ግን ነቲ ምዕባይ መንገዲ እተኸተሉ እዮም። ሎም መዓልቲ እተን መንገድታት እየ ክነግረኩም። ቀዳማይ መንገዲ ምዕባይ፣ ተቐበልካዮ ውህበት ጸጋ ኣነጺርካ ፍለጦ። እንታይ ኢና ክነገልግል ንደሊ? ብምንታይ ኢና ክነገልግል ንደሊ? እንተ ደኣ ኣነጺርና ዘይትፈሊጥናዮ፣ ነዚ ነገር እዚ ብምንታይ ከም እነገልግል ከዓ ኣይክንፈልጥን ኢና። ስለዚ ብዙሕ ዝዓይነቱ ጸጋ ኣምላኽ ተባሂሉ ኣሎ። ቀዳማይ ጴጥሮስ እዚኣ ጸሓፍዋ ኢኹም፣ 4:10። እዚኣ ኣገዳሲት እያ። ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እዩ ዝብል። እንታይ ይመስል ጸጋ ኣምላኽ? ውሑድ ድዩ ብዙሕ እዩ ጸጋ ኣምላኽ? ናይ ኣገልግሎት ጸጋ ኣዝዩ ብዙሕ እዩ። ስለዚ እዚ ብዙሕ ዝኾነ ዓይነት ጸጋ ኣብ ንሓድሕድና ምእንቲ ኸነገልግል ካብዚ ብዙሕ ወይ ሓደ ወይ ክልተ ኣብ ህይወትና ክመጽእ ይኽእል እዩ። ስለዚ እቲ ውህበት ጸጋና ይፈላለ እምበር የብለይን ክብል ዝኽእል የብልናን። ኣብዚ ነረጋግጽ ሕጂ። ስለዚ እዚ እንድሕር ኣረጋጊጽና ኣገልግሎት ናይ ውሑዳት ሰባት ከም ዘይኮነ ክንፈልጥ ኢና። ንሕና እውን ከነገልግል ከም ዘለና፣ ንሕና እውን በቲ እግዚኣብሔር ኣብ ውሽጥና ዘቐመጦ ክዓዮ ከም ንኽእል ክርዳኣና ክጅምር እዩ። ስለዚ እቲ ቀዳማይ መገዲ ምዕባይ ኣነጺርካ ንውህበት ጸጋኻ ምፍላጥ። ብትምኒት ጥራሕ ኣብ ዘይናትካን ብዘይናትካን ክዕበ ኣይከኣልን እዩ። ኣምላኽ ዘዕብየና ኣብቲ ናትና እዩ ዘዕብየና። ኣብቲ ዝተተኸልናዮ ኢና ኸዓ ንዓቢ። ስለዚ እንታይ ውህበት ኣገልግሎትና ኣነጺርና ክንፈልጥ ይግባኣና እዩ። ጳውሎስ ኣብ ኤፌሶን 3:8ን 9ን ዝበሎ ከንብበልኩም እየ። እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋሃበኒ ኢሉ። ስለዚ ብንጹር ጳውሎስ እንታይ ክገብር ከም ዘለዎ ድሕሪ ምድሓኑ ኣነጺሩ ፈሊጡ። እቲ ዘነጸሮ ኸ እንታይ እዩ? እቲ ዘይምርመር ሃብቲ ክርስቶስ ነህዛብ ምስባኽ። ንጹር ዝኾነ ድሕሪ ጎይታ ኣብ ደማስቆ ምርካቡ፣ ድሕሪ ምድሓን ምርካቡ በቲ ጸጋ፣ እቲ ጸጋ ኣገልግሎቱ ኸዓ ኣብ ኣህዛብ ዝኾነ ኣገልግሎት ከገልግል ንጹር ኣገልግሎት ክረክብ ከሎ ንሪኦ። ከምዚ ኸዓ ይብል ቀጺሉ፣ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ መጋብነት ከመይ ምዃኑ ነህዛብ ከብርሃሎም እዚ ጸጋ እዚ ተዋሃበኒ። ከብርሃሎም ዝነበረ ምስጢር፣ ካብ ዘመናት ዝነበረ መጋብነት ከብርሃሎም ተዋህበኒ። ንጹር ዝኾነ ሎሚ ኣብ ህይወተይን ኣብ ህይወትኩምን ኣነ በዚ እየ ከገልግል እንብሎ ንጹር ዝኾነ ናይ ጸጋ ኣገልግሎት ክሳዕ ዘይረኸብና መንፈሳዊ ዕቤት ከነምጽእ ኣይንኽእልን ኢና። መንገዲ ምዕባይ እምበኣር ክንሓስብ ከለና ካብዚኣ እያ ትጅምር። ንጹር ዝኾነ ኣብ ምንታይ ኢኻ ተገልግል? ብምንታይ እዩ ዝደልየኒ ዘሎ? ድሕሪ እቲ ጸጋ ናይ ምድሓን ጸጋ ኣገልግሎተይ ኣብኡ ከሎ እዩ ዝመጽእ። እቲ ጸጋ ምድሓንን ጸጋ ኣገልግሎትን ብሓንሳብ እዩ። ጳውሎስ ክድሕን ከሎ በዚኣ ኸዓ ከተገልግለኒ እዩ ተባሂሉ። ስለዚ ክንድሕን ከለና ጸጋ ኣገልግሎት ኣብቲ ውሽጥና ኣሎ። ክንዓቢ እንተ ደኣ ኮይና ኸዓ በቲ ጸጋ ኣገልግሎትና ኢና ንዓቢ ንጹር። ስለዚ ጳውሎስ ናይ ዘመናት ኣብ ኣምላኽ ተሰዊሩ ዝነበረ መጋብነት ነህዛብ ክሰብከሎም፣ ህዝብን ኣህዛብን ዝበሃሉ ነይሮም። ኣይሁድ ኣለዉ፣ ኣህዛብ ኣለዉ። ስለዚ ናብቲ ዝተጸዋዕናዮ ክንከይድ ናይ ሕብረት የማናይ ኢድኩም ሃቡኒ ዝበለ እዩ ማለት እዩ። ስለዚ እቲ መጋብነቱ ብንጹር ዝፈለጦ እዩ። ስለዚ ካብቲ መገዲ ምዕባይ ሓደ ውህበት ጸጋኻ እንታይ እዩ? ብምንታይ ኢኻ ተገልግል? ብትምኒት ጥራሕ ኣይትዓብን ኢኻ። ኣብ ዘይናትካ ኣይትዓብን ኢኻ። ኣብ ዘይብልካን ኣብ ዘይተቐበልካን ኣይትዓብን ኢኻ። ብዘይናትካ ኸ ኣይትዓብን ኢኻ። ንጹር ዝኾነ ኣገልግሎት ኣለና፣ ቤተ ክርስቲያን እውን ሰላም ክህልዋ እዩ። ምኽንያቱ ኣብቲ ኣገልግሎትካ ጥራሕ ኢኻ ተገልግል። በቲ ናትካ ኢኻ ተገልግል። በቲ ዝተቐበልካዮ ኢኻ ተገልግል። በቲ ዝተመቐልካዮ ጥራሕ ኢኻ ተገልግል። ስለዚ ምዕባይ ካብዚ እዩ ዝጅምር። ኣሜን። ካልኣይቲ ክንሪኣ ኢና። ካልኣይ እተን ነጥብታት ተጻሒፍኩሞን ጽቡቕ እዩ። በቲ ዝተቐበልካዮ ውህበት ጸጋ ጥራሕ ሕሰብ። ሕጂ ምስ ተቐበልና ውህበት ኣገልግሎትና ምስ ፈለጥና ሓሳባትና እንታይ እዩ ክኸውን? ከመይ ጌርና ንዓኣ ንዕብያ? ከመይ ጌርና ብኣኣ ንውስኽ? በቲ ዝተቐበልካዮ ውህበት ጸጋ ጥራይ ሕሰብ። ጽሑፍ እዩ እዚ ኸዓ። ሮሜ 12 ካብ 3። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር ውህበት ገይሩ ደኣ ትብል። ርኢኹም? ወሃቢ መን እዩ ዝኸውን ዘሎ? ኣምላኽ እዩ። ንሕና ተቐበልቲ ኢና። ስለዚ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ኣዕዚዙ ከይሓስብ። ንነፍሲ ወከፍኩም ኣብ ማእከልኩም ዘሎ ብምንታይ ከኣ ነብሎ ኣለኹ? መልኡ ለይታ ጽሕፈት። በቲ ዝተዋህበኒ፣ ተዋሂቡኒ እየ ዝብለኩም ዘለኹ እዩ ዝብል ዘሎ። ነቲ ምባል እኳ እንታይ ይብል ኣሎ? ተዋሂብኒ፣ ብዛዕባ ዝተዋህበና እናተዛረበ ቅዱስ ጳውሎስ እንታይ ዝብል ዘሎ? ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር ውህበት ገይሩ ደኣ ብዛዕባ ርእሱ ብልክዕ ይሕሰብ ኢሉ። ራእይዎ፣ ብልክዕ ይሕሰብ። ካብቲ ዝግብኦ ንላዕሊ ዓዚዙ ኸይሓስብ ከዓኒ ንነፍሲ ወከፍኩም ኣብ ማእከልኩም ዘሎ ብምንታይ ይብሎ ኣለኹ? በቲ ዝተዋህበኒ። ዘይተዋህበካ ኣይትበል፣ ዘይተዋህበካ ኣይትዕግበር፣ ኣይትስራሕ። ስለዚ በቲ ዝተዋህበና ጥራሕ ክንሓስብ። ኣሜን። ነዚ በቲ ዝተዋህበና ጥራሕ ክንሓስብ። ምኽንያቱ ሓሳብ እዩ ግብሪ ዝኸውን። ብድሕሪኣ ክንሪኣ ኢና እታ ሳልሰይቲ። ሓሳብ እዩ ግብሪ ዝኸውን። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ምሽ ኢሉ ሓሳብ እዩ ኣብ መወዳእታ እቲ ግብሪ ዝኸውን። ሰይጣን ይሁዳ ንየሱስ ከትሕዞ ኣብ ልቡ እንታይ ገይሩ ነይሩ ድብል? ሓሳብ። ሓሳብ ዲ ቀሊል። ሙሴ ኸ ንኣሕዋቱ ደቂ እስራኤል ክበጽሖ ኣብ ልቡ እንታይ ኣትይዎ? ሓሳብ። ሓሳብ እዩ ህይወት ዘሽከርክር። ሓሳብ እዩ እግሪ ዝመርሕ። ሓሳብ እዩ ንናብራኻ ዝወስድ። ሓሳብ ዝሓስብዎ ጽባሕ እሱ እዩ ኣብ ባይታ ንሪኦ። ስለዚ ንሓስብ ከለና በቲ ዝተዋህበና ጥራሕ ንሕሰብ። ካብቲ ዝተዋህበና ከይንሓስብ፣ ኣብዚሕና ከይንሓስብ፣ ወፂእና ከይንሓስብ እዩ መጽሓፍ ቅዱስ ዝዛረብ። ኣነ እውን እኳ ክብለኩም ከለኹ ስለ ተዋህበኒ ትብላ ወሲኽላ ኣሎ ኣብኡ። ክንደይ ይጥዕም፣ ክንደይ ይጥዕም። ስለ ዝተዋህበኒ ኣነ ኸማን ዝብለኩም ዘለኹ እዩ ዝብል ዘሎ። ክሳዕ ከም ዝባ ንኸይድ፣ ክሳዕ ከም ዝባ ንንበር፣ እሱ እዩ ዝብለና ዘሎ መጽሓፍ ቅዱስ። ኣሜን። ሳልሰይቲ ጸሓፍዋ። ሳልሰይቲ በቲ እተቐበልካዮ ውህበት ጸጋ ጥራይ ኣገልግል። ሕሰብ ኢለ ሕጂ ኸኣኒ በቲ እተቐበልካዮ ውህበት ጸጋ ጥራሕ እንታይ ግበር? ኣገልግል። ኣምላኽ ዝሓተኩም ዘይሃበኩም ኣይሓተኩምን እዩ። እዚ ትፈልጡ ኢኹም። ኣብ ዝጎደለ ክንምልእ ከነገልግል ጽዋዕ ኣይብልናን። ኣብ ናህና ከነገልግል ኢና ተጸዊዕና ዘለና። ስለዚ በቲ ዝተዋህበና ጽባሕ ንግሆ ክንሪኦ ኢና። እቲ እውን እናበልና ክንከይድ ከለና ጽባሕ ክንሕተተሉ ኢና። በቲ ዘይሃበና ግን ስለ ዘይንሕተት፣ በቲ ዝተዋህበና ኸዓ ከነገልግል ስለ ዝግብኣና፣ እታ ሳልሰይቲ በቲ እተቐበልካዮ ውህበት ጸጋ ጥራይ እንታይ ግበር? ኣገልግል። እዚኣ ምሳይ ክትርእይኹም ጽሑፍ ኣውፅኡ። ሮሜ 12 ካብ 3 ክሳዕ 8 ከንብብ እየ። ኣቐዲምና ኢልናዮ ኣለና፣ ከምቲ ኣምላኽ ንነፍሲ ወከፍ ዝዓደሎ እያ ትብል። ዓዳሊ፣ ዋሃቢ፣ መቓሊ፣ እዚ ናትካ እዩ በሃሊ ኣምላኽ እዩ ዝኸውን ዘሎ። ነዚ እዩ ጳውሎስ ክእለትና ካብ ኣምላኽ እምበር ካብ ርእስና ገለ ከም ዘምጻእና ክንሓስብ ኣይግብኣናን እዩ ኢሉ። ስለዚ ኣምላኽ እዩ ዋሃቢ። ስለዚ ዝዓደሎ ብዛዕባ ርእሱ ብልክዕ ሕሰብ እምበር ነፍሲ ወከፍ ኣብ ማእከልኩም ዘሎ ምስ በለ፣ ቀጺሉ ሽዑ እንታይ ይብል መሲልኩም? ብዘሎ ኣካላት ከዓ ተግባሩ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከዓ ተግባሩ ሓደ ዘይኮነ። ትሪኦ ኣለኹም? ስጋ ኣለና፣ ገሊኦ ዓይኒ ድርኢ እዩ፣ እዝኒ ድሰምዕ፣ ኢድ ድንቀሳቐስ፣ እግሪ ዝወስድ በበይኑ እዩ። ሓደ ስጋ እዩ ኩሉ። ንሓደ ዕዮ፣ ንሓደ ተልእኾ እዩ። ግን በበይኑ ዝኾነ ኣካላት ዘሎና ይብል ኣሎ። ተግባሩ ኸ ሓደ ዘይኮነ፣ ሓደ ኣይኮነን ተግባሩ ኩሉ ናይ ኣካላትና። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና። እስኪ በሉ እዚ ኩላትኩም፣ ንሕና ብዙሓት ብክርስቶስ እንታይ ኢና? ሓደ ስጋ ኢና። በበይኑ ዝኾነ ውህበት፣ ብዙሕ ዝዓይነቱ ጸጋ ኣይትረስዖ። ብዙሕ ዝዓይነቱ ጸጋ ግን ንኽንደይ? ንሓደ ዕዮ፣ ንሓደ ራእይ፣ ንሓደ ተልእኾ፣ ብዙሕ ንሓደ። ኣሜን። ከምቲ እተዋህበና ጸጋ በበይኑ ዝኾነ፣ ሕጂ ኸ ኣምፂኦ መሊሱ፣ ከምቲ እተዋህበና ጸጋ እንታይ ዝኾነ? በበይኑ ዝኾነ ውህበት ጸጋ ካብ ዝህልወናስ፣ ሕጂ ክትንትኖ ከሎ ረኣይዎ፣ ትንቢት እንተኾይኑ ብልክዕ እምነትና ይኹን። ኣገልግሎት እንተኾይኑ ብኣገልግሎትና ንጽናዕ። እቲ ዕዮ እንታይ ስለ ዝኾነ እዩ ብኣገልግሎትና ንጽናዕ ዝብል ዘሎ? ኣገልግሎት እንተኾይኑ። ቀጺላ ዘላ እንታይ እያ ዝብል? ዝምህር እንተኾይኑ ብምንታይ? ብምምሃሩ ይጽናዕ። ካብ ምንታይ የበግሶ ኣሎ? ዝምህር እንተኾይኑ ብምምሃሩ ይጽናዕ። መዓድ እንተኾይኑ ብምምዓዱ ኣይውጻእ፣ ካብቲ ክስታዩ ኣይውጻእ እዩ ዝብል ዘሎ፣ ካብቲ መስመሩ ኣይውጻእ። ከምቲ ኣምላኽ ዝዓደሎ ከምኡ ኮይኑ ይንበር። ንቐጽሎ መሊሱ እንታይ ይብል? ዝህብ እንተኾይኑ ኸ፣ ናይ ምሃብ ጸጋ ዘለዎ ኸ? ተገሪሁ ይሃብ። መራሕ እንተኾይኑ ኸ? ብትግሃት ይምራሕ። እቲ ዝድንግጽ ከ? ብሓጎስ ይደንግጽ። እዘን ጽሑፋት ዶ ኣስተውዒልኩምለን? ካብቲ ዘንቀለን ኣብኡ እዩ ዘዕልበን ዘሎ። ዝህብ ይሃብ፣ ዝመርሕ ይምራሕ፣ ዝድንግጽ ይደንግጽ፣ ዘገልግል የገልግል፣ ዝመርሕ ይምራሕ። መመስመርካ ሒዝካ ኢኻ ትኸይድ ማለት እዩ ሽዑ። ስለዚ እንታይ ኢና ንብል ዘለና? በቲ ውህበት ኣገልግሎት ኣምላኽ ዘቐመጠልካ ብኡ ሕሰብ ጥራሕ ዘይኮነስ ብኡ ኸ ኣገልግል። ዘገልግል እንተኾይኑ ብኣገልግሎት ይጽናዕ። ዝምህር ብምምሃሩ፣ መዓዲ ብምምዓዱ፣ ዝህብ ብምሃቡ፣ ዝመርሕ ብምምርሑ፣ ዝድንግጽ ከኣ ብሓጎስ ይደንግጽ። ናይ ድንጋጽ ኣገልግሎት ከኣ ኣላ ምሽ? እንታይ ማለት እያ እዚኣ? ኢልካስ ኣይሓልፍን እዩ። ካልኦት ኢልካ ክትሓልፍ ከለኻ እሱ ይሰግርን እዩ። ኣይሰግርን እዩ። ኢሉ ኣይሰግርን እዩ። ገለ ክገብር ኣለዎ። ድንጋጽ ከኣ ቀሊል ኣገልግሎት ኣይኮነን። ሓቀ የሱስ ጓሳ ከም ዘይብለን ኣባጊዕ ምስ ረኣየ ደንገጸሎም፣ ገለ ገይሩ። ሓደ ወዳ ከም ዝኾነ ምስ ፈለጠ ነቲ ቃሬዛ ደው ኣብልዎ ኢሉ ደንገጸላ፣ ነቲ ቃሬዛ ደው ኣብልዎ ኢሉ ተንኪዩ ኣተሲኡ ነዲኡ ይሃባ ይብል። ድንጋጽ ቀሊል ከይመስለኩም። ኣብ ገሌና እዚ ኣገልግሎት እዩ ናይ ድንጋጽ። ሸለል ኢልካ ዘይምሕላፍ፣ ርኢኻ ዘይምሕላፍ፣ ገለ ነገር ምግባር ካልእ እናሰገረ ከሎ እዚ እውን ኣሎ። ሕፅር ብዝበለ ግን እንታይ ድብል ዘለኹ፣ ካብታ ዝተበገሳ ኣብኣ የዕሪፉ። ርኢኹሞ ዶ? በታ ኣገልግሎትና ጥራሕ ነገልግል ክንብሎ ዘለና መፅሓፍ ቅዱስ ከምኡ ስለ ዝብል ዘሎ እየ ዝብል ዘለኹ። ልክዕ ኣብቲ ዘበገሶ ኣብኡ እዩ ደዕርፎ ዘሎ። ኣብ ጴጥሮስ እውን ኣለሃና፣ ኣብኣ ኹን ከነንብብ ኢና ካልኣይቲ። ጴጥሮስ፣ ቀዳማይ ጴጥሮስ 4:10ን 11ን እውን ረኣይዎ። ጳውሎስ እንታይ ኢሉ ቀዲሙ? ኣምላኽ ዝዓደሎ ብመስፈር ውህበት እዩ ኢሉ። ጴጥሮስ ከ ኣብዚ እንታይ ይብል ኣሎ? ነፍሲ ወከፍ ከምቲ እተቐበሎ ውህበት ጸጋ። ኩሉ ግዜ ኣብ ውህበት ጸጋ ባዕልና ፈጠርቱ፣ ባዕልና ጀመርቱ፣ ብጸሎትና ረኸብቱ ኣይኮነን ዝዛረብ። ኣምላኽ እዩ ዝህበካ። ጳውሎስ ክዛረብ ከሎ ነፍሲ ወከፍ ብመስፈር ውህበት ክርስቶስ ከም ተዓደልና ይዛረብ። ጴጥሮስ ከዓ ክዛረብ ከሎ ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያወት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ ምስ በለ ዝነግር እንተኾይኑ ከም ቃል ኣምላኽ ገይሩ ይንገር። ካብ ምንታይ ስለ ዘበገሶ? ዝነግር እንተኾይኑ ስለ ዝበለ፣ ይንገር ኢሉ ከዓ ኣዕሪብዎ ኣሎ። ኣዚና ክነቕልበሉ ይግባአና እዩ። ዝነግር እንተኾይኑ ይንገር፣ ዘገልግል እንተኾይኑ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ካብቲ ዘበገሶ ናብኡ እዩ። ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ዓለም ይኹኖ ኣሜን ኢሉ። ሽዑ ኣምላኽ ዝኽብር ነገር እንተ ደኣ ክኸውን ኮይኑ እቲ እግዚኣብሔር ዝሃበና ብኡ ጥራሕ ከነገልግል ከለና እዩ። ስም ኣምላኽ እተባረኸ ይኹን። ኣብ ግብረ ሐዋርያት 6ይ ምዕራፍ፣ በቲ ደቀ መዛሙርቱ ክበዝሕሉ ዝጀመሩ ግዜ ኢለ እያ ትጅምር። ክበዝሑ ምስ ጀመሩ እስኪ በሉ። ሓደ ሓደ ግዜ ንቤተ ክርስቲያን፣ ገለ ሽግር ዝመጻሲ ናይ ጽቡቕ ነገር ከዓ እዩ። ክበዝሑ ጀሚሮም ሲ እንደገና ሽግር ክመጻ ጀሚሩ እታ ቤተ ክርስቲያን። ምኽንያቱ ውሑዳት ምእላይ እያ ትኽእል ነይራ፣ ብዙሓት ምስ መጹ ግን ከመይ ገይራ ክትክእሎ? ድሓር ክበዝሑ ምስ ጀመሩ ይብል። ሓደ ሓደ ፈተናታትካስ ናይ ጽቡቕ እዩ። ክበዝሑ ምስ ጀመሩ እያ ትብል። ድሓር ኣብቲ ማእከል ዘይጽቡቕ ኮይኑ ድሓር ሐዋርያት ነዚ መፍትሒ ክረኽብሉ ከለዉ እንታይ ኢሎም መሲልኩም? ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። እቲ ኣገልግሎትና እንታይ ስለ ዝኾነ? እሱ ስለ ዝኾነ ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ነዚ ነገር እዚ ግና መፍትሒ ከምጽኡ ዝኽእሉ ዲያቆናት ንፍጠረሎም፣ ንምረጸሎም ምስ ተባህለ እዚ ዘረባ እዚ ንኹሉ ሰብ ባህ ኣበሎ ይብል። ኣሜን ኣሜን። ንኹሉ ሰብ ባህ ኣበሎ። ሰብ ኣብቲ ናቱ ጥራሕ ክኸውን እየ ኢሉ ክዓዪ፣ ንኻልእ ከዓ እዚ ዕዮ እዚ ይከፈት ክብል ካብዚ ዝዓቢ ነገር የለን። ኣምላኽ ዝተመስገነ ይኹን። ስለዚ ክሳዕ እቲ እግዚኣብሔር ኣባና ዝዓደሎ መስፈር ውህበት፣ ክሳዕ እቲ እግዚኣብሔር ዝመቐለና፣ ክሳዕ ኣብኡ ኢና ክንከይድ ንኽእል። ካብኡ ንኔው ግን ኣብ ዘይናትና ክንኣቱ ኣይንኽእል ኢና። እቲ ዝድንግጽ ብሓጎስ ይደንግጽ፣ እቲ ዝመርሕ ብትግሃት ይምራሕ፣ እቲ ዘገልግል የገልግል ካብቲ ዘበገሶ ነፍሲ። ሓደ ግዜ ኣብ መሳፍንቲ 9ይ ምዕራፍ ጸሓፍዎ፣ ካብ 8 ክሳብ 16፣ ኣእዋምሲ ንጉስ ክገብሩ ደልዮም። ኣእዋም ናይ እንስሳ ንጉስ ትፈልጥዎ ኢኹም ሓቀ? ኣንበሳ እዩ። ናይ ኣዕዋፍ ንጉስ ከ? ንስሪ እዩ። ሕጂ ኣእዋም ከዓ ዘይንገብር ኢሎም፣ ኣታኽልቲ ማለት እዮም እዞም ተኽልሲ። ንሕና ከዓስ ሓደ ብሉጽ ነገር ንጉስ ንግበር ገለ ክብሉ ጀሚሮም ማለት እዮም። ድሓር ናብ መን መጺኦም? ንጉስ ክገብሩ ምስ ደለዩ ናብ ወይኒ መጺኦም። ወይኒ ኢሎሞ፣ ንጉስ እንዶ ኹነና ኢሎሞ። ድሓር ንሱ እቲ ንኣምላኽን ንሰብን ዘሐጉስ ጣዕመይ ወይነይ ገዲፈ ዶ ኣብ ልዕሌኹም ሰሰው ክብል እየ? ስለዚ እቲ ንኣምላኽን ንሰብን ባህ ዘብሎ ዝተዋሃበኒ ኣገልግሎት ንሱ ይኣኽለኒ ኢሉ። ድሓር ናብ በለስ ከዓ ኸይዶም። እጂ በለስ ወይኒ ኣብዩ ኣሎ እሞ ንጉስ ምዃን እስኻ ዘይትነግስ ኢሎሞ ማለት እዩ። ጣዕመይ ይኣኽለኒ። ሰብ ክበልዖ ከሎ በለስ ጥዑም ስለ ዝኾነ፣ ኣነ ጣዕመይ ይኣኽለኒ። ኣብ ልዕሌኹም ሰሰው ክብል ዶ ኢለ ሕጂ ጣዕመይ ክገድፍ? እቲ ኣምላኽ ዝሃበኒ ጣዕሚ ይኣኽለኒ ኢሉ። ሳልሳይ ከዓ መን ነይሩ? ኣውሊዕ። ኣውሊዕ ከዓ ንዓባ ኣብ ልዕሌና ንገስ ኢሎሞ። ንሱ ከዓ ዘይተይ ገዲፈ። ሕጂ ሕሰቡ፣ ካብ ኣውሊዕ ዘይቲ ክትረክብ ተጎዲእካ እዩ ሓቀ? ስቕ ኢልካ ዘይትመጽእ፣ ተጸሚኡካ፣ ተሓይኽካ፣ ተረጊጽካ፣ ተቐጥቂጥካ ኢኻ ተምጽኦ ዘይቲ ጽምኦ። ግን እሳያታ ህያበይ ዘይተይ ይኣኽለኒ ኢሉ። ኣነ እኮ ዘይቲ ተጎዲአ ዋላ ይኹን ዘይቲ ይውፃእ እምበር ንነገስታት ዝቐብእ፣ ንኻህናት ዝቐብእ፣ ንነቢያት ዝቐብእ ከመይ ኢልካ ዲኻ ተምጽኦ ዘለኻ? ተዕርፍ ካብ ምህራም ገለ ዋላ ተበልካ ኖ ይኣኽለኒ። ዋላ ተጎዲኤ፣ ጎዲእኻ ኢኻ ተውፅኦ ነቲ ዘይቲ። ተጎዲኤ ዋላ ይኹን ይውፃእ እምበር እቲ ቅብኣት ምስ ወፀሲ ኣታ ኣሜን ብል በጃኻ ኣለካ። ኣበይ ድዩ ድመፅእ? ነገስታት ትቐብእ፣ ነቢያት ትቐብእ፣ ካህናት ትቐብእ። ቅብኣተይ ይኣኽለኒ። ኩሎም ኣብዮም፣ ኩሎም ኣብዮም። እሞ ናብ መን ክንከይድ ኢና? ንእሾኽ ንበሎ ተባሂሉ ሽዑ። እሾኽ። እዛ ቅብኣት ኩሎም፣ እዛ ንግስነት ናይ ተኽሊ ኩሎም ኣብዮማ ኣለዉ እሞ ንዓንዶ ንስኻ ኹን ኢሎሞ። ቧ! ኣብ ትሕተይ ከተጽልሉ ካብ ደለኹም ንጉስኩም ይኸውን ኢሉ። በሉ እሾኽሲ ክትጽግዖ ይጥዑም፣ ክጽግዓካ ይጥዑም። ኣብ ትሕተይ ከተጽልሉ ክብሎምሲ እንታይ ዓይነት ጽላል እዮም ከጽልሉ? በል ኣብ እሾኽ። ሕጂ ኣብ ቤተ ክርስቲያን፣ ኣብ ዓለም፣ ኣብ ዝኾነ ቦታ ዘሸግር መን ይመሲልኩም? ዘይብሉ፣ ዘይብሉ። እቶም ዘለዎም ረኣይዎም፣ ኣየሸግሩኻን እዮም። ዘይብሉ ሰብ እዩ ደሸግር። ብዙሕ ዝደሀ መን እዩ? ዘይብሉ። ስለዚ እዛ ሳልሰይቲ ንሪኣ ዘለና ውህበት ጸጋኻ ብኡ ጥራሕ ኣገልግል፣ በቲ ዘለካ፣ በቲ ኣምላኽ ዘቐመጠልካ። ኣሜን። ራብዓይቲ፣ በቲ እተቐበልካዮ ውህበት ጸጋ ኣገልጊልካ ክትፍጽም ተጠንቀቕ። ኣገልግሎት ሕዝ ግድፍ ኣይኮነን። ብዙሕ ግዜ ብህይወትና እንድሕር ከምኡ ኮይኑ፣ እዚኣ ጸጋይ ኣይኮነት እንዳበልካ፣ ኣብ ጸጽባሕ ጸጋይ ኣይኮነ እንዳበልካ ክትናጠር ክትነብር መዓስ ኢኻ ደኣ እሞ? ኣብታ ቀዳመይቲ ኣነጺርካ ፍለጥ ኢልና ኣለና። ኣሕዋተይ፣ ኣገልግሎት ማለት ክሳዕ መወዳእታ እንወስዶ እዩ። ካብታ መጀመርታ ዝደሓናላ ስጋብ ገጽ ጎይታና ነታ ብጎይታ ዝተቐበልካያ እስኪ በሉ ሓንሳብ ብኣፍኩም። ኣሜን። ብዙሕ ዝረኣናዮ ከምቲ ኣምላኽ ዝዓደሎ፣ ከምቲ ኣምላኽ ዝሃቦ፣ ሓቀይ? ከምቲ ኣምላኽ ዝመቐሎ ዝብል ኢና ንርኢ ዘለና። ካባና ዝምንጩ ኣገልግሎት የለን። ብኣምላኽ ምስ ኮንና ኢና ንኸውን። ብኣምላኽ ምስ ተዋህበና ኢና እነገልግል። ስለዚ ነታ ብጎይታ እተቐበልካያ ኣገልግሎት ንምፍጻማ እንታይ ግበር በልዎ? ተጠንቀቕ በልዎ። ዝጅመር ኣገልግሎት ጥራሕ ዘይኮነስ ክሳዕ መወዳእታ እተብጽሖ ኣገልግሎት እዩ ዘሎ። ጳውሎስ ኣብቲ ኣጋ ምስንባቱ ንጢሞቴዎስ ጽሒፉሉ ኣሎ። ኣብቲ ካልኣይ ጢሞቴዎስ 4:5 ጸሓፍዋ። ካልኣይ ጢሞቴዎስ 4:5፣ "ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ።" ኣገልግሎትካ እንታይ ግበር? መልእ፣ ክሳዕ መወዳእታ ውሰዶ ኢሉ። ምኽንያቱ ንሱ፣ "መቐንጣጥ ድንኳነይ በጺሑ፣ ጉያይ ወዲኤ፣ ዝነበረን እምነተይ ሓልየ" ኢሉ እንዲ መጺኡ ዘሎ። ሕጂ እቲ ጻድቕ ፈራዲ እቲ ኣዳሊለይ ዘሎ ኣኽሊል ክህበኒ እዩ ኢሉ ሓሲቡ። ብድሕሪኡ እንድሕር ደኣ እቲ ኣኽሊል ንስኻ ወሲድካ ደኣ እንታይ ኣለና እዩ ብድሕሪኻ ኸይብል ምእንቲ እንታይ ኢልዎ? "እዚ ኸኣ ምግሃዱ ንዘፍቅሩ ኩሎም እዩ እምበር ንዓይ ጥራሕ ኣይኮነን።" ኣሜን። ኣሕዋተይ፣ ኣብ ዓለም ብዙሓት ጋንታ ኣሰሊፎም፣ ብዙሓት ተቐዳደምቲ ኣሰሊፎም ሓንቲ ዋንጫ እዮም ዝገብሩ። ናተይ ናትካትኩምን ጉያ ግን ኣብ ነፍሲ ወከፍ ሕንጻጽ ነናህና ጉያና ጥራሕ ንወድእ እምበር ናትና ጽዋእ ይቕበለና፣ ይጽበየና እዩ ዘሎ። ስለዚ ጉያይን ጉያኹምን ከመይ ከም ዝኾነ ክነግረኩም፣ መን ንመን ቀደመ ዘይኮነ መን ኣብ ሕንጻጹ በጽሐ። ኣታ ኣሜን በል በጃኻ ለካ። መን ንመን ቀደመ ጉያ ኣይኮንና እንጓየ ዘለና። እንታይ ደኣ መን ኣብ ሕንጻጹ በጽሐ? በቃ። ዕብራውያን 12 ረኣይዎ። ነፍሲ ወከፍ ሰብ ብትዕግስቲ ይጉየ ኢሉ። ኣብ ጉያ ትዕግስቲ ኣሎ። በል ኣብቲ መንፈሳዊ ዓለም ግን ብትዕግስቲ ኢኻ ትጎይ። ኣብቲ ዓለም ከምኡ ይኮነን። ኣብቲ ናይ ዓለም ጉያ ከምኡ ይኮነን። ኣራግጽ ንፉዕ ተጻዋታይ ሽግለታ ጽቡቅ ገይሩ ዝረግጻ እንድሕር ደኣ ርኢኻዮ ኣብቲ በረኻ እግርኻ ኣውፂእኻ ክተጽግፎ ኣለካ። ምኽንያቱ ከይዕወት ምእንቲ። ሓንቲ እንድያ እታ ጽዋእ፣ ሓንቲ እኳ እያ እታ ጽዋእ። ስለዚ ነዛ ሓንቲ ትዕግስቲ የለን። ኣታ ኣሕዋተይ፣ ጥራሕ መንገድና ንወዳእዮ እምበር መዓ ጽዋእ እዩ እቲ ዘሎ ኣብቲ ቅድሚት። ስለዚ መን ንመን ቀደመ ጉያ ኣይኮንና ንጎይ ዘለና፣ መን ኣብ ሕንጻጹ በጽሐ። እንታይ ደጓይ የለኒ ምሳኹም? ኣይጓየን። ኣይትጓየን ምስ ብጻይካ። ኣይትወዳደር። ናይ ውድድር ኣይኮነን እዚ። ነፍሲ ወከፍ በቲ ተሓንጺጹ ዘሎ ሕንጻጽ ይጉየ ኢሉ። ኣብ ቤተ እግዚኣብሔር ሎሚ ቲፎዞ ኣየድልየናን እዩ። ኩላትና ጎየይቲ ኢና። በልዋ እዚኣ ቃል እዚኣ፣ ኩላትና እንታይ ኢና? ጎየይቲ። ኣጆኻ ዝበሃል የለን። በዓል ጳውሎስ ተፈቲኖም እዮም። ኣነ ናይ ኣጵሎስ እየ፣ ኣጆኻ ኣጵሎስ፣ ኣጆኻ ጳውሎስ፣ ኣጆኻ ኬፋ ገለ ኢሎሞም። ኣሕዋተይ እንታይ ትጻወቱ ኣለኹም ኢሎም ጳውሎስ። ንጎይ ኣለና፣ ጉየዩ ንዑ ኢልዎም። ብህይወት ዘሎ ደጋፊ ክኸውን ኣይክእልን እዩ። ብህይወት ዘሎ እንታይ እዩ ኩሉ? ጎያይ እዩ። ኣታ ኣሜን በል በጃኻ። ብህይወት ዘሎ እንታይ እዩ ኩሉ? እዋ፣ እንድሕር ንጎይ ኮይንና ደኣ መን ደኣ እዩ ቲፎዞ ኮይኑ ኣጆኻ ዝብል? ኢልኩም ሓሲብኩም ትፈልጡ? ኣብኡ ተጻሒፉ ኣሎ ኣብቲ 11። እንሆ ንሕና ብምስክር ደመና እንታይ ኮይንና ኣለና? ተኸቢብና። ብመን? በቶም ጉዮኦም ዝወድኡ ኢኻ ኣጆኻ ትበሃል ኣታ። ብህይወት ዘለኻ ግን ጉየ። ወይለ። ጉየ። ብህይወት እንድሕር ኣለኻ ጉየ፣ ጉያኻ ወድእ። መን ደኣ ኣጆኻ ዝብለካ? እቲ ጉይኡ ዝወድእ እብርሃም፣ እቲ ጉይኡ ዝወድእ ዳዊት፣ እቲ ጉይኡ ዝወድእ ሳምሶም፣ እቲ ጉይኡ ዝወድእ ኩሎም ናይ እምነት ጀጋኑ እንታይ ይብሉኻ? ኣጆኻ፣ ኣጆኻ ገለ ይብሉኻ። ገሊኻ ከም ሳምሶም ይገጥመካ፣ ኣታ ኣጆኻ፣ ኣይ ኣነ እንዲ ከማኻ ነይረ፣ ተስእ ጥራሕ። ኣታ ኣሜን ብሎ ጃዕሎ። ብህይወት ዘሎ ግን ኩሉ እንታይ እዩ? ጎያይ። ሎሚ እኮ ካብ ሰልፊ፣ ካብቲ ናይ ጉያ መስመር ወፂኡ ሓደ ደጋፊ ናይ ገለ፣ ሓደ ገለ መን ኢልና? ኧረ ጎየይቲ ኢና ኩላህና ንጉየ፣ ንጉየ ኩላትና። ዕብራውያን 12 ረኣይዎ፣ ስታድየም እዩ። መጓየዪ ስታድየም እዩ። ሰብ መን እዩ? ንሆ ንሕና ብክንዲ እዚ ዝኣክል ምስክር ደመና ተኸቢብና ኣለና። ጉይኦም ዝወድኡ እዮም ቲፎዞ። ኣጆኻ ዝብሉ ደገፍቲ። ብህይወት ዘሎ ኩሉ ግን እንታይ ይግበር? ጎያያ። ክንጎይ ኢና ተጸዊዕና። ጉያና ዘይወዳእና ሰባት ኣጆኻ ገለ ክትብል ኣይትኽእልን፣ ንኻልእ ከተጣቕዕ ኣይትኽእልን ኢኻ። ንጎይ ኣለና፣ ጉየዩ ኢሎም ሃዋርያት። ኣሜን ነዚ። ኣሜን። ኣገልግሎትካ መልእ ኢልዎ። ክሳዕ መወዳእታ ወሲደ እየ ኣነ ሕጂ ጎይታይ ገጹ ክርእዮ እየ ኢሉ እምነተይ ሓልየ ጉያይ ወዲኤ፣ ንስኻ ከዓኒ ከማይ ጉየ። ንምንታይ? ምግሃዱ ንዘፍቅሩ ኩሎም እምበር ንዓይ ጥራሕ ኣይኮነን ኢሉ። ንምንታይ መሲልኩም? እሞ ንስኻ ጎይኻ እታ ጽዋእ እንድሕር ወሲድካያ ደኣ እሞ እንታይ ደጉይ ኣለና? ተወሲዳ እንድያ ገለ ከይብል እኳ እዩ። ናትካ ኣለካ። ኣታ ኣሜን። ጥራሕ ጉየ እምበር ናትካ ኣለካ። ናተይ ኣለኒ እስኪ በል ኣጆኹም። ናተይ ኣለኒ። በቃ። ጳውሎስ ናቱ ጎዩ ይውድእ፣ ኣነ ናተይ ጎየ ይውድእ። ስለዚ ነፍሲ ወከፍና ክንጎይ ኢና ተጸዊዕና። ነፍሲ ወከፍ ከኣ በቲ ዝተቐበልናዮ ውህበት ኣገልግሎት ኢና እነገልግል። ኣምላኽ ይባረኽኩም። ክሳዕ መወዳእታ እታ ህይወት ካብዛ ዓለም እዚኣ ስጋብ ትሓልፍ ዘመንና ሙሉእ ንእግዚኣብሔር ከነምልኾ ኢና ተጸዊዕና። ኣነን ቤተይን ንእግዚኣብሔር ኢና ነገልግል ዝብል ጽሑፍ ዶ ርኢኹም ኣለኹም? ሎሚ ወዲ 10 ዓመት፣ ወዲ 20 ዓመት፣ ይቕሬታ፣ ወዲ 30 ዓመት ኣማኒ ኣብቲ መንደቑ እዩ ዝጥቅዖ። እያሱ ግን ወዲ 100 ዓመት ከሎ እዩ ከምኡ ኢሉ። ወዲ 100 ዓመት ሲ ኣይጸገበን ኣምላኽ ከገልግል። ኣታ ኣሜን በል በጃኻ ኢለካ። ኣነን ቤተይን ንእግዚኣብሔር ኢና ነገልግል ዝብል ዘሎ ገና ኣገልጊልካ ዘይጽገብ እግዚኣብሔር ህይወት ካብዛ ዓለም እዚ ስጋብ ትኸይድ ኣብ ዘመን ህይወትካ እግዚኣብሔር ክምለኽ እዩ። ክንምለኽ እግዚኣብሔር ኢና ተጸዊዕና። ንኣምላኽ ንሓንሳብ ንህቦ ኣገልግሎት፣ ንሓንሳብ ንሕድጎ፣ ንሓንሳብ ከም ድላይ ንገብሮ። ንሕና እንመልኮ እግዚኣብሔር ኣይኮነን ዘሎ፣ ዝመልከና እግዚኣብሔር እዩ። ዘመንና ሙሉእ ከኣ ክኸብር ይግብኦ እዩ። ሃሌሉያ። ዘይዓበየ ህይወት እዩ ሓንሳብ ትህቦ፣ ሓንሳብ ትሕድጎ ንኣምላኽ። ማህለ ማህለ ኸይና ነንብብ፣ ፍትወይ ናተይ እዩ ኢላ። ፍትወይ ናይ መን ኢላ? ናተይ እዩ፣ ኣነ ኸዓ ናቱ ኢላ። ጸኒሓ ግን ከምኡ ይትብልን እያ። ንምንታይ መሲልኩም ፍትወይ ናተይ እዩ ትብል ዘላ? መጺ ምስ ኳሕኳሕ እንታይ ኢላቶ? ናታ እንድዩ። ስለዚ እንታይ ክትገብር ከላ ትርኢ? ኣነ ክዳነይ ኣውፅኤ፣ ሳእነይ ኣውፅኤ፣ ከመይ ገይረ ክገብሮ? ንምንታይ? ናታ እንድዩ። ናታ እኳ እዩ። ናተይ ዝበልካዮ ተደለኻ ትኸፍቶ፣ ተደለኻ ትዓጽዎ፣ ተደለኻ ትቕበሎ፣ ተደለኻ ኣይትቕበሎን፣ ፍትወይ ናተይ እዩ እያ ትብል ነይራ። ድሓር ግን ድሕሪ እዚኣ ተማሂራ እንድያ፣ እሱ ከይደ ኣለኹ ኢሉ ኣእዳዉ ኣርእይዋ ኸደ እዩ። ምስ ከደ ከተማ ክደልዮ ኮለል ክትብል ውዒላ። ኣታ ፍትው ኣጥፍኤ፣ ፍትው ኣጥፍኤ። እንታይ ይመስል? ካብ 10,000 ዝበለጸ። እዋ፣ እሞ እዚ ደኣ እንድሕር ረኺብናዮ እናባኺ ነምጽኦ። ኣታ ኣሜን በል በጃኻ። ካብ 10,000 ብሉጽ ኣጥፊእኻ ደኣ እሞ እዚ ደኣ እንታይ ኢልና ነምጽኣልካ እዚ? ተማሂራ። ምስ ተማሃረት ዝበለቶ ክነግረኩም እየ። ኣነ ናይ ፍትወይ ናተይ እዩ ትብል ዝነበረት ናብ ምንታይ መጽያ? ኣነ ናይ ፍትወይ እየ። ኣታ ኣሜን። ህይወት ክትዓቢ ከላ ናብ ምንታይ ትመጽእ? እስኻ ኣይኮንካን ጎይታ ትቋጻጸሮ፣ ህይወትካ ኢኻ ትቦ ትቋጻጸረካ። ፍትወይ ናተይ እዩ ደይኮነስ ኣነ ናይ ፍትወይ እየ። መሊሳ ኸዓ ፍትወይ ናተይ እዩ ኣይበለትን፣ ገዲፋቶ። ሃረርትኡ ኣባይ እዩ። በቃ ንዓይ እዩ ዝደልለካ ንሱ። ዋ፣ ገላትያ እንደንብቦ እንታይ ድዩ ድብለካ? ድላዩስ ነቦታትኩም ጥራሕ ነበረ ኢሉ። ጎይታስ ፈታዊ ሰብ እዩ። ድላዩስ ንዓና እዩ። በቃ ኩሉ ወፍሩ ኣብ ሰብ እዩ። ኩሉ ወፍሩስ ኣብ ሰብ እብለካ ኣለኹ። ስለዚ ኣነ ናይ ፍትወይ ናተይ እዩ ኢልካ ክትሕዞ ዘይኮነሲ ኣነ ናይ ፍትወይ እየ ምስ በለሲ ቀጺላ ኸ እንታይ ኢላቶ? ሃረርትኡ ኸዓ ኣባይ እዩ። እምበር ክትመልኮ ከም ዘይትኽእል ዝተረዲእዋ እዚ ዝምለኽ ጎይታ ጥራሕ እዩ። ኣነ ናይ ፍትወይ እየ፣ ሃረርትኡ ኸዓ ኣባይ እዩ። ድሓር ተሓጺበ ከመይ ኢለ ክወርድ ገለ ገለ መለ ዝነበረስ እንታይ መጺ መሲልኩም? ኣታ ፍትወይ ንዓናይ እንዶ ንበረኻ። ኣታ ኣሜን በለኒ። ካብ ምቾትካ እዩ ዘውፃእካ እሱ። እንታይ እሞ ክንብል ኢና? ህይወት እንዳተረዳእና ክመጽእ ኣለዎ። ነዚ ጎይታ እዚ ዘይኮንና ንመን ኢኻ ክትከውን? ኣብቲ መስቀል እኮ ህይወት ይሂቡ፣ ህይወት ይሂቡ። ስለዚ ብኹሉ እንትናኻ እታ ህይወት ካብዛ ዓለም እዚኣ ስጋብ ትግዕዝ ከነገልግሎ ኢና ተጸዊዕና። ኣገልግሎትካ ፈጽም ማለት ካልእ ኣይኮነን፣ ምስታ ህይወትና ማዕረ ማዕረ እያ ትኸይድ። ኣገልግሎተይ ኣገልግሎትካ መልእ ኢልዎ። ኣምላኽ እተመስገነ ይኹን። ሓምሻይ እንሪኦ ኣብ ቅድሚ ኣምላኽ እንኸብር ከኣ ልክዕ በቲ ዝሃበና ኣገልግሎት እንተገልገልና ጥራሕ እዩ። ኣብዚ ምድሪ እዚ ከለና በታ ንሱ ዝሃበና ኣገልግሎት ጥራሕ እንተገልገልና፣ በቲ እተቐበልካዮ ውህበት ጸጋ ጥራይ ኢኻ ኣብ ቅድሚ ኣምላኽ ትኸብር ትብል ክንሪኣ ኢና። ናይዚ ምሳሌ ዝኾነና ዑዝያ እዩ። ካልኣይ ዜና 26:18 ዘሎ ክንሪኦ ኢና። ዑዝያ ኩልኹም ከም ትፈልጥዎ ኣብ ሓደ ግዜ ኣዝዩ ንፉዕ ንጉስ ዝነበረ እዩ። እዚ ሰብ እዚ ብምንታይ ይፍለጥ እንተ ደኣ ኢልኩም፣ ሓጽቢ ይሰርሕ ይሰልጦ፣ ኣብዑር እንስሳ የጥሪ፣ ይሰልጦ። ሰራዊት የሰልጥን፣ ይሰልጦ። ሕጂ ኩሉ ክሰልጦ ምስ ረኣየሲ ኩሉ እንዲሰሊጥዎ። እዘን ሰለስተ ዝበልኮን ግን ሓፅቢ ምስራሕ ናይ መን ድዩ? ናይ መንግስቲ። ጥሪት ምርባሕ ናይ መን ስራሕ እዩ? ናይ መንግስቲ። ሰራዊት ምስልጣን ናይ መን እዩ? ናይ መንግስቲ። ስለዚ ድሰልጦ ዘሎስ እንታይ ይገብር ስለ ዘሎ እዩ? እቲ ኣገልግሎቱ ንጉስ እንድዩ፣ እቲ ዝገብሮ ዘሎ ድሰልጦ ዘሎ ስርሑ ስለ ዝኾነ እዩ። ድሓር ግን እንታይ ኢሉ? "ዋ፣ ኣነስ ድገበርኮ እዩ ድሰልጠኒ" ገለ ኢሉስ ኣብ መቕደስ ኣትየስ ጽናሕ ክሕዝ ዕጣን ክዓጥን ኢሉ። ኣሕዋተይ፣ ድሰልጠና በቲ ናትና እዩ። ኣብቲ ናትና እንድሕር ኣስሊጥና ይእኸለና ኣብቲ ናይ ካልእ። ስለዚ እዚ ሰብኣይ እዚ እንታይ ገይሩ? ናብ መቕደስ ኣትዩ ክዓጥን ተመንዩ። ምኽንያቱ ኣብ ኩሉ ስሊጡ፣ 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 ስሊጡ። ሽዑ እንታይ ይብል? ምስ ኣተወ ተቢዖም ገለ 70 ዝኾኑ ካህናት ንሳቶም ንንጉስ ዑዝያ ተቃወምዎ። እንታይ ኢሎም? ከምዚ ኢሎም ከዓ ተዛረብዎ፣ "ዎ ዑዝያ፣ እግዚኣብሔር ዕጣን ምዕጣንሲ ናይቶም ክዓጥኑ ዝተቐደሱ ካህናት ደቂ ኣሮን እምበር ናትካ ኣይኮነን።" ኣሜን። ንዕኡ ከገልግሉ ዕጣን ክዓጥኑ ዝፈለዮም ደቂ ኣሮን ሌዋውያን እምበር ናትካ ኣይኮነን። በዲልካ ኢኻ። እዚ ኸዓ ኣብ ቅድሚ እግዚኣብሔር ኣምላኽ ኣይከኽብረካን እዩ እሞ ካብ መቕደስ ውፃእ ኢሎም። በቲ ናትና ውህበት ጥራሕ ኣገልጊልና ኢና ኣብ ቅድሚ ኣምላኽ ከዓ ንኸብር። ናይቶም እተዋህቦም እስኪ በልዋ እዚኣ። እዋ፣ ተዋሂበካ ኣሎ ንግስነት፣ ንግስነትካ ከዓ ጽቡቕ ኸደልካ ኣሎ። ተሓረስካ ብዙሕ እኽሊ ተምጽእ፣ ጥሪት ተገበርካ ብዙሓት ተፍሪ፣ ሓፅሚ እንተሰርሐካ እሰልጠካ፣ ሰራዊት ኣንብቦ ከምኡ እዩ ዝብል። ኩሉ ሰልጦ ሰብኣይ ነይሩ። ብዙሕ ግዜ ኣብ ልብና እነስልጦ ነገር እንተ ደኣ ሃልዩ በቲ ዝተዋህበና ጥራሕ፣ በቲ ናትና ኢና ነስልጥ። ስለዚ እዚኣ ኣገዳሲት እያ። ኣብ ቅድሚ ኣምላኽ ኣይከኽብረካን እዩ ኢሉ። ምኽንያቱ ዘኽብረና ኣገልግሎት በቲ ንሱ ዘቐመጠልና እምበር በቲ ንሕና ንሓርዮ ኣይኮነን። ኣቐዲመ ክጅምር ከለኹ ምሕራይ ናህና ኣየድልዮን እዩ ኣገልግሎት። ኣብ ጎደለ ክንምልእ ኣይኮንናን ንኣቱ። ብዘይናትና ኣይንዓብን፣ ብዘይናትና ኣይንዓብን። በቲ ዝተቐመጠልና ኣምላኽ ኣባና ዘቐመጦ ጥራሕ ኢና ንኸብር። ስለዚ ውፃእ ክብልዎ ከለዉ ንርኢ። ሻድሸይቲ ንሪኣ፣ በቲ እተቐበልካዮ ውህበት ጸጋ ጥራሕ ኢኻ ኸዓ ትፈሪ። ኣብ መጽሓፍ ቅዱስና ኣብ ማቴዎስ 25 ቁጽሪ 20፣ መክሊት ከም ዝሃበን ከም ዝዓደለን ንርኢ። ስለዚ እንድሕር ደኣ ኣገልጊልካሉን እንድሕር ደኣ ተጠቒምካሉን በቲ ናትካ ከም እተፍሪ ኣብዚ ቃል እዚ ይዛረብ። ሻብዓይቲ ንሪኣ፣ በቲ ካብኡ እተቐበልካዮ ውህበት ጸጋ ጥራሕ እዩ ጎይታ ኸዓ ዝጸባጸበካ። ዓንተወይ ኢልና ኣለና። እሱ ዝኸብረሉን ዘይከብረሉን በቲ ንሱ ዝተቐበልካዮ ተገልጊልካ ጥራሕ እዩ ዝኸብር ንሱ ኢልናዮ። ሕጂ ኸዓኒ እቲ ዝጸባጸበና ዘበለ ኩሉ ካብኡ እተቐበልናዮ ዘበለ ጥራሕ እዩ። እዛ ማቴዎስ 25 ምዕራፍ ካብ 14 ክሳብ 19 ዘላ፣ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ገንዘቡ እስኪ በሉ። ኣገልግሎት ናይ መን ገንዘብ እዩ? ናይ መን እዩ? ናይ እግዚኣብሔር እዩ። ገንዘቡ ዝሃቦም። እንታይ ስለ ዝኾነ ገንዘቡ ሂብዎም? ስለ ዝገሸ። ኣሕዋተይ፣ ክምለስ እየ ኢሉ ዝኸደ ጎይታ ኣለና እዩ ዝብል ዘሎ። ስፍራ ከዳልወልኩም ተመሊሰ ክወስደኩም እየ ዝበለ ጎይታ ኣሎ። ክሳዕ ንሱ ዝመጽእ ከኣ በቲ ንሱ ዘቐመጠልና እንታይ እዩ? ገንዘቡ። ገንዘቡ በልዋ። ገንዘቡ። እዚኣ ብዙሕ ነገር እያ ከተምጽእ ድሓር እዛ ገንዘቡ ትብል። ገንዘቡ ዝሃቦም እዩ። ንነፍሲ ወከፎም ከከም ዓቕሞም፣ ከከም ዓቕሞም ከኣ በሉ። እዚ ኸኣ ካልእ ዘረባ እዩ። ንምንታይ መሲልኩም? ኣነ ደኣ ከቢድኒ እንድዩ፣ ኣነ ደኣ ኣብዚሕካለይ እንዲኻ፣ ከመይ ገይረ ምጻሩ እኳ እየ ስኢነ ገለ ኸይትብልሲ እንታይ ኢሉ? ንገሩኒ። በልዋ ሓንሳእ። ከከም ዓቕሞም ጽባሕ ንግሆ ምኽንያት ኣይሰርሕን እዩ። ኣብ ገነት ኤደን ስለ ዘይሰርሐ ኣብ ቅድሚ ኣምላኽ ምኽኒት ዝበሃል ኣይሰርሕን እዩ። ሮሜ ኸዓ ኣንብቦ፣ ዘመኻንይዎ ምእንቲ ክስእኑ እዩ ድብል። ነመኻንዮ ምእንቲ ክንስእን ጎይታ ዓዓቕምና እዩ ሂብና። ኣኽቢድካለይ የለ፣ ኣርዚንካለይ የለ፣ ምስ ዓቕምኻ ዝተተሓሓዘ ኣገልግሎት እዩ ዝህበካ። ከከም ዓቕሞም ነቲ ገንዘቡ ከከም ዓቕሞም ሃቦም። ቀስ ኢልና ክንሪኦ ይግባእ እዩ። ኩሉ ግዜ ከነንብቦ ከለና መጽሓፍ ቅዱስ ከከም ዓቕሞም፣ ንሓደ ሓሙሽተ፣ ንሓደ ክልተ፣ ንሓደ ኸዓ ሳልሳይ ድማ ሓደ ሂብዎም ገሸ። እዛ ገሸ በልዋ፣ ገሸ፣ ገሸ። ገንዘቡ ከከም ዓቕሞም ገሸ። ድሕሪ ብዙሕ ዘመን ከዓ ጎይታ ቶም ባሮት መጸ፣ ገሸ መጸ። ምሳታቶም ከዓ ተጸባጸበ። ስለምንታይ ተጸባጸበ? ገንዘቡ። እቲ ኣባይ ጳውሎስ ኢልዎ ዘሎ ገንዘብ ሕድሪ። እስኪ በልዋ እዚኣ፣ ገንዘብ ሕድሪ። ገንዘብ ሕድሪ ካብ ገንዘብኩም ንላዕሊ እትጥንቀቕሉ ገንዘብ እዩ። ገንዘብ ሕድሪ ካብ ናትካ ነገር ተኣማንነትካ ኣብኡ እዩ ዝረአ። ስለዚ ብዙሕ ዋጋ የኽፍለካ። በብቕርሺ 100 ቅርሺ እንድሕር ሂብካ ሰብ ጠቕሊልካ ክትጸንሕ ኣይትደልን ኢኻ። በብቕርሺ ክትህቦም ኢኻ ትደሊ። እንታይ ገደሰካ ተጠቕልል? እተን ቀቅርሺ እየን፣ እዚአን ከዓ 100 እየን፣ ነናይ ቅርሺ 100 እየን፣ ነናይ ገለ፣ እንታይ ገደሰካ? ሓቀይ ከምታ ዘላታ በታ ዝተቖጸረታ እናሃለካ እሙንነትካ ኣብኡ እዩ። ከም ዘይትኸፍተ ገለ ከም ዘይኮነ ዘርኢ ኣብኡ እዩ። ገንዘብ ሕድሪ እስኪ በሉ ሓንሳብ። ምኽንያቱ እንታይ ሃቦም እዩ ድብል? ገንዘብካ ድዩ ድህበካ? ኖ፣ ገንዘቡ፣ ገንዘቡ ሂብዎም። ገሸ መጸ ተጸባጸበ። ገሸ እስኪ በሉ። መጸ፣ ተጸባጸበ። ምኽንያቱ ገንዘቡ እዩ ሂቡ። ኣብዚ እቲ ዘገርም እቲ በዓል ሓሙሽተ፣ እቲ በዓል ሓሙሽተ 10 ገይሩ ጸኒሑ። እቲ በዓል ክልተ ኣርባዕተ ገይሩ ጸኒሑ። እቲ በዓል ሓደ ግን ጎይታይ ኩሉ ክኢላ እዩ። ሓደ ሓደ ግዜ ኣፍና የጋግየና እዩ። ኣፍና ኣይትእመንዎ፣ ብዙሕ ግዜ ኣፍና ኣይንእመኖ። ልብናን ኣፍናን በበይኑ ይኸውን። ማለት ምልኣት ልቢ እንዲዛረብ ብዙሕ ግዜ ኣፍ፣ ሓደ ሓደ ግዜ ኸ ኣፍካ ኣይትኣምኖን ኢኻ። ካብ ልቢ ወፃእ እዛረብ እዩ ይብል እዩ። ሕጂ እዚ ሰብኣይ እዚ እንታይ ክብል ጀሚሩ መሲልኩም? እስኻ ደኣ ዘይዘራእካዮ ትዓጽድ፣ ዘይበተንካዮ ትእክብ፣ ድገም፣ ክኢላ፣ ክኢላ። እንታይ ክኾነካ ናተይ ምዕያይ? እንታይ ክኾነካ ናተይ ናፍትን ናፍትን ምባል? ገንዘብካ ከምታ ዘላ ቀሚጠልካ ጸኒሐ ኢሉ። ዘይኣከብክዎ ከም ዝብትን፣ ዘይዓጸድክዎ፣ ዘይዘራእክዎ ከም ዝዓጽድ ፈሊጥካ ደኣ እሞ፣ ብርቱዕ ከም ዝኾንኩ ፈሊጠ ደኣ እሞ ክትንቀሳቐስ እዩ ነይርካ እምበር። ከዓ ኢልዎ። ኢልዎ። ስለዚ ነስተውዕል። እቲ ኣነ ግርም ዝብለኒ ሲ፣ እታ ኸከም ዓቕሞም ክምለሳ እያ። እታ ኸከም ዓቕሞም። ሓሙሽተ ሂብዎስ ክንደይ ገይሩሉ ጸኒሑ? 10። እንታይ ኢልዎ ሽዑ ንዑ? ኣታ እሙን ሕያዋይ ባርያ ከም ዘላታ። እቲ በዓል ክልተ ኸ እንታይ ወሲዱ? ዓቕሙ። ኣርባዕተ ገይርዎን ጸኒሑ። ንዑ ኸ እንታይ ኢልዎ? ኣታ ሕያዋይ፣ እሙን ባርያ ኢልዎ። እቲ በዓል ሓደ ኸ ክልተ ገይርዋ እንተ ዝጸንሕ ከኒ? ኣታ ሕያዋይ፣ እሙን ባርያ። ስለምንታይ ደኣ እዩ? ቀደም መምሃራን ክእርሙልና ከለውስ እጅግ በጣም ጥሩ፣ ጥሩ፣ ደህና ገለ እንዳበሉ እዮም ዝወርዱ፣ ከከም ነጥብኻ ሓቀ። ኣብዚ ግን ከምኡ የለን። 10 ጌርካስ ክንዲ በዚሑ ገለ ትወስድ ሲ፣ ዝበለጸ ገለ ክንዲ ትዛረብ ሲ፣ ከምኡ ዝበሃል የለን። ዓቕምኻ ኢኻ ወሲድካ፣ ዓቕምኻ ኢኻ ጌርካ ኣለኻ። ኩላትና ንሓደ ዲናር ንሰርሕ እስኪ በሉ። ንኽንደይ ንሰርሕ? ንሓንቲ። እቲ ሓሙሽተ 10 ተገበረ፣ እቲ ክልተ ኣርባዕተ ተገበረ፣ እቲ ሓደ ኸዓ ክልተ እንተተገበረ፣ ኩለን መልሰን ሕያዋይ እሙን ባርያ። ክልቲአን። ሕያዋ ናእዳ እዩ፣ እቲ እሙን ከዓ እቲ ተባሃልካዮ ምግባር ከዓ እዩ። ሕያዋይ እሙን ባርያ፣ ሕያዋይ እሙን ባርያ። ኣብ ኩሎም ትሪኦ። ስለምንታይ እንድሕር ኢልና፣ ከከም ዓቕሞም ሃቦም፣ ገሸ፣ መጸ፣ ተጸባጸበ። ካልኣይ ቆሮንጦስ ኢልና ንመዓልቲ ዋላ ኣኺሉ ዶ ሰዓት ኾን? ፓስተረ? ካልኣይ ቆሮንጦስ ሓምሻይ ምዕራፍ ካብ 8 ረኣይዋ ክሳብ 10። ግናኸ እምንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣሎና። ኣሜን። ነፍሲ ወከፍና ነቲ ብስጋኡ ከሎ ዝገበሮ ናይ ኣገልግሎት ጸብጻብ እዚ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ኣብ ወጻኢ ሰፊርና እንተ ኣሎና ወይስ ኣብ ወጻኢ ንዕኡ ኸነሐጉሶ ንጽዕት ኣሎና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ኸነሐጉሶ እንታይ ንገብር ኣለና? ንጽዕት ኣሎና። እንታይ እዩ ዝምህረና ዘሎ እዚ? ሓደ መዓልቲ ኣብ መንበር ፍርዲ ክርስቶስ ኩላትና እንታይ ክንገብር ኢና? ክንገሃድ ኢና። በቲ ዝሃቦ ገንዘቡ ክጸባጸብ፣ ተጸባጸበ እሱ እዩ። ካብዚ ዓለም እዚ ምስ ገዓዝና ድዩ ክኸውን ወይስ ክርስቶስ ምስ መጸ ምስ ቆለመን ተለዊጥና ምስ ከድና ድዩ? ካብኡ ቀጺሉ ዘሎ ኣብ ኣየር ዝፍጸም ፍርድና እዩ። ፍርዲ ናይ ምድሓና ኣይኮነን፣ ግና ናይቲ ዝገበርናዮ ግብርን ናይቲ ዝሰራሕናዮ ኣገልግሎትን ሽልማት ንምርካብ፣ ተኣኽሊላት ንምርካብ ዝግበር ኩላትና ኣብ ፍርዲ ክርስቶስ ክንገሃድ ኢና። ምኽንያቱ ገንዘቡ ሃቦ፣ ገሸ፣ መጸ፣ ተጸባጸበ። ቀዳማይ ቆሮንጦስ ሳልሳይ ምዕራፍ እንድሕር ዳ ኣነ ብልሓተኛ ሃናጺ ኮይነ ነቲ መሰረት ሰረትኩ ኢሉ፣ ሓደ ካልእ ከኣ ከምኡ ብምስትውዓል እንታይ ይግበር ኢሉ? ይህነጽ፣ ይህነጽ። እታ መዓልቲ ከኣ ንኹሉ ኣገልግሎት ንገሩኒ ብምንታይ ክትቆልዖ እያ? ብሓዊ። ወርቂ እንድሕር ደኣ ኮይኑ፣ ቧ፣ ወርቅን ሓውን መፍተቱ እንታይ መሲልኩም? ይኹላዕ። እዞም ሓጎቲ ናይ ወርቂ እንድሕር ደኣ ርኢኹሞም፣ ሓደ ግዜ ይዕለኒ ነይሩ ፍልጠት ናቱ ዘለዎ፣ ምስ ሓመድ ተሓዋዊሱ እዩ ዝመጽእ እቲ ወርቂ። ቅድም ሓዊ ኢኻ ተኣጉደሉ፣ እንዳነጸለ፣ እቲ ሓመድ እንዳረገፈ፣ እቲ ዘየድሊ እንዳረኸለ፣ እቲ ገለ እንዳኸደ፣ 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 ቧዕ ይብል እቲ ክስታይ። ሽዑ እቲ ሓጓዲ ነቲ ወርቂ ዝሰርሖ እቲ ገጹ ሳበይ ይርኢ፣ ኣብቲ ወርቂ ይኣኽሎ ይብል። ሽዑ ግብሪ ነፍሲ ወከፍ ዝቐልዕ ሓዊ እዩ ዝመጽእ ዘሎ። ኣገልግሎትና ልክዕ በዚ ክሓልፍ እዩ። በዚ ምስ ሓለፈ ወይ ይህሞኽ፣ ዕንጨይቲ እንድሕር ብዕንጨይቲ ክስራሕ ጸኒሑ፣ ቅንዕና ዘይብሉ ኣገልግሎት ተጸኒሕና፣ ሓቂ ዘይብሉ ቅንዕና ኣገልግሎት ተጸኒሕና፣ ካብ ቅድስና ወጻኢ ዝኾነ ኣገልግሎት እንተ ደኣ ኣለና፣ እግዚኣብሔር ከም ዝደልዮ ዘይኮነ ኣገልግሎት እንድሕር ጸኒሕና፣ እቲ ኣገልግሎት ብምሉኡ እንታይ ይኸውን? ናይ ሓሰር ኣገልግሎት፣ ናይ ዕንጨይቲ ኣገልግሎት፣ ናይ ታኒካ ኣገልግሎት ይኸውን እሞ፣ እቲ ሓዊ ምስ ሓለፈ ንኹሉ እንታይ ይገብሮ? ይበልዖ። እዚ ኩሉ ዝበልክዎ ኸዓ ንሓዊ ክጻወር ዘይክእል እዩ። ብወርቂ ብብሩር ዝሰርሐ ግን ብኹሉ ይወፅእ። ህይወትና ክድሕን እዩ። ምኽንያቱ ምድሓን ብየሱስ ምእማን እዩ። ንዛረብ ዘለና ግን ብዘይ ኣኽሊል ኣብ ሰማይ ክትከውን ኢኻ ማለት እዩ። ብዘይ ሽልማት ኣብ ሰማይ ክትከውን ኢኻ ማለት እዩ። ሕጂ ከምዚ ዶ ንሓስብ ንኸውን? ደሓን ኣብታ ጫፍ መንግስቲ ኣምላኽ፣ ኣብታ ጫፍ፣ ኣብታ ጫፍ፣ ናይ ምንታይ ጫፍ እዩ ኣሕዋተይ? ምእታው እንድሕር ኮይኑስ ምእታው እምበር ኣጸቢቕካ ምሽላም እምበረይ። ክሳዕ ክንሽለም ክንከይድ ክንክእል ኣለና። ገጹ ክንሪኦ ከለና ዕዮ ገዛና ሰሪሕና ዝወዳእና፣ ኣብዚ ምድሪ እዚ ክንገብሮ ዝግባኣና ዝገበርና ሰባት ኮይንና እምበር፣ ገጹ ክንሪኦ ከለና ብሓጎስ ክንሪኦ ትኽኢልና ይግባእ። ጸብጻብ ኣሎ። ውህበት ጸጋ የብለይን ክብል ዝኽእል ወላ ሓደ የለን ኣብዚ ገዛ እዚ ዘሎ። ውህበትኩም ኣነጽሩ ኢለ እየ ጀሚረ ትምህርተይ። ክሳዕ መወዳእታ ክንወስዶም ገጹ ክንርኢ ከለና ኸዓ ጸብጻብ ክንህቦ ኢና። ገንዘቡ እንታይ ኮይነን መጺአን? ማቴዎስ 20 ክትርእዩ ከለኹም ኣብ ጎደናታት ትርእይዎም ደው ኢሎም ዘይዓዩ። እንታይ ትገብሩ ኣብዚ ብዘይ ዕዮ ኣብዚ ሰዓት እዚ? ኪዱ ናብቲ ኣታኽልቲ ወይኒ ዕየዩ ኢልዎም። ህይወተይ ህይወትኩምን ድሕሪ ምድሓን ደው ኢላ ክሪኣ ኣይደልን እዩ። እነገልግል ሰባት ኣብ ቤት እግዚኣብሔር ብዙሕ ኣገልግሎት ኣሎ። ኣሕዋተይ ይነግረኩም ኣለኹ ሎም መዓልቲ ኣብዛ ፑልፒት እዚኣ ደው ኢሉ ዘገልግልን የተባብዓኩም ኣለኹ። ኣብዚኣ ደው ኢሎም ዘገልግሉን ቀልጢፎም መጺኦም ነዚ ቤት እዚ ዝጸርጉልና። ብድሕሪት ከዓኒ ኮይኑ፣ ኣብ ሰማይሲ እቲ ሽልማት ሓደ እዩ። ኩላትና ንሓደ ዲናር። እንታይ ደኣ እዩ ኣገልግሎት እቲ ብልጭኡ? በታ ዝተዋህበትካ እሙን ምዃን። ዲያቆን ዲኻ? እሙን ኩን። ተቐባሊ ጋሻ? እሙን ኩን። ወሃቢ? እሙን ኩን። ከይድካ በጻሓይ፣ ኣጸናናዓይ? እሙን ኩን። ነቲ ኣምላኽ ኣብ ልብኻ ዘቐመጦ ጥራሕ እሙን ኩን። ኣገልግሎት ከከም ዓቕምና እዩ ዝወሃበና። ከከምቲ ዝተቐመጠልና ኢኸና ኸዓ ነገልግል። ሓለፋ ዝተቐመጠልና ኣይሓተናን እዩ። ገንዘቡ ሃቦም፣ ክህቦም ከሎ ከከም ዓቕሞም ትብል ከይትርስዕዋ። ከከም ዓቕሞም። ሽዑ መጸ፣ ብድሕሪኡ ኸዓ ተጸባጸበ። ስለዚ ዝጸባጸብ ገንዘቡ ሂቡ ስለ ዝነበረስ፣ ገንዘበይ ደኣ ኣበይ ኣሎ ክብል እዩ። እሱ እቲ መክሊት፣ እሱ እቲ ህያብ፣ እሱ እቲ ውህበት ጸጋ። እቲ ኣብዚ ምድሪ እዚ ዓይኻ ክትውድኦ ኢሉ ዝሃበካ ኣምላኽ፣ ኣብ ዘመንካ ዓይኻ ክትውድኦ ይግባኣካ እዩ። ስለዚ ጽባሕ ክንቅጽል ኢና። ካብ ሻምነይቲ ዘላ ሓደ ሸውዓተ ዝኾነ ኸዓ ጽባሕ እትው ኢልና ክንርኢ ኢና። ጎይታ ይባረኩም። ሎም መዓልቲ ርኢናዮ ዘለና ብውህበት ጸጋ ምዕባይ ዝብል ኮይኑ፣ ኩላህና ኣብ ዘለናዮ ሓፍ ንበል። እተቐበልካዮ ውህበት ጸጋ ኣነጺርካ ፍለጥ ዝብል እዩ። ንምዕባይ እዚ ኣዝዩ ሓጋዚ እዩ። ኣነጺርካ ተፈሊጥካ ኣብኡ ጥራሕ ክትሰርሕ፣ ብኡ ጥራሕ ከተገልግል ክሕግዘካ እዩ። በቲ ካልኣይ ከዓ በቲ እተቐበልካዮ ውህበት ጸጋ ጥራሕ ክትሓስብ፣ ሳልሳይ በቲ ዝተቐበልካዮ ውህበት ጸጋ ጥራሕ ከተገልግል እናበልና ርኢናዮ ኣለና። እታ ሓምሸይቲ ከዓ በቲ ዝተቐበልካዮ ውህበት ጸጋ ጥራሕ ኣብ ቅድሚ ኣምላኽ ከም እትኸብር፣ ብኡ ከም ትፈሪ፣ ብኡ ከዓ ጸብጻብ ከም ዝጽበየና። እስኪ ኩላትና ንጸሊ። ብምንታይ እየ ዘገልግል ዘለኹ? ተቐሚጥለይ ድዩ? ተዋሂቡኒ ድዩ? ኢልና እስኪ ሓንሳእ ንሕሰብ። ምኽንያቱ ተቐሚጡልና ጥራሕ ኢና ከነገልግል ዘለና። ብትምኒት ጥራሕ ኣገልግሎት የለን። ናይ ትምኒት ኣገልግሎት የለን። ኣብ ዘይናትካ ምግልጋል ኣይግባእን። ብዘይናትካ ምግልጋል ኣይግባእን። ኣብ ዘይብልካ እውን ከም ዘለካ መሲልካ ምርኣይ ኣይግባእን። ግና ውህበት ጸጋና ኩላትና ክንፈልጥ ይግባኣና። ድሕሪ ጸጋ ምድሓኑ ኣብ ህይወተይን ኣብ ህይወትኩምን ውህበት ጸጋ ኣገልግሎት ከዓ ሂቡና ኣሎ። እስኪ መዲበ ንየሱስ ከገልግሎ መዲበ እንዳበልና ሓንሳብ ንዘምር። መዲበ፣ መዲበ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ ክመላለስ ምስኡ መዲበ፣ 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 መዲበ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ ክመላለስ ምስኡ መዲበ፣ ኧረ መዲበ፣ መዲበ፣ መዲበ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ ክመላለስ ምስኡ መዲበ፣ ወመዲበ፣ መዲበ፣ መዲበ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ ክመላለስ ምስኡ መዲበ፣ ኧረ መዲበ፣ መዲበ፣ መዲበ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ ክመላለስ ምስኡ መዲበ፣ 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 ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ፣ ክመላለስ ምስኡ መዲበ። ጎይታ ከምዚ ኢሉ፣ ከገልግለኒ ዝደሊ እንተሎ ይስዓበኒ። ከገልግለኒ ዝደሊ እንተሎ ይስዓበኒ። ምኽንያት ምስዓብና ንዕኡ ንምግልጋል እዩ። ሃሌሉያ፣ ሃሌሉያ፣ ሃሌሉያ። ኢራራማ ሳንዶኖ ሶኮሞኖ ሲያንዳናማና ዲዲዲዲ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንወስን። ደው ዘበልናዮ ኣገልግሎት ኣይሃሉ፣ ክሳዕ መወዳእታ ክንወስዶ ኢና ተጸዊዕና። ኣገልግሎት ኣብ ህይወትና ከነነጽር ግባኣና እዩ። ሃሌሉያ፣ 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 ሃሌሉያ። መዲበ፣ መዲበ፣ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ፣ ክመላለስ ምስኡ መዲበ። መዲበ፣ መዲበ፣ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ፣ ክመላለስ ምስኡ መዲበ። መዲበ፣ መዲበ፣ ንየሱስ ከገልግሎ መዲበ፣ ንዓለም ንዒቐ ኣብ ፍቕሩ ጠቢቐ፣ ክመላለስ ምስኡ መዲበ። ክብሪ ንኣምላኽ ይኹን። Thank you, Jesus. እግዚኣብሔር ይባረኽ። ላህና በረኸት ተቐቢልና ክንከይድ ኢና። ኣምላኽ መስግን። ቁሩብ ይቕሬታ ግበሩልና፣ ቁሪ ኮይኑ። ጽባሕ ግን ከምኡ ኣይክኸውንን እዩ፣ ደሓን ክኸውን እዩ። እግዚኣብሔር ይመስገን። በረኸት ተቐቢልና ክንከይድ ኢና። ጽባሕ ከኣ ብሰዓትና መጺእና እግዚኣብሔር ዝዛረበና ክንሰምዕ ኢና። ንእግዚኣብሔር ከነገልግል እግዚኣብሔር ይዛረበና ኣሎ። ክሳዕ መወዳእታ ከነገልግል፣ እሙናት ኮይንና ከነገልግል፣ በቲ እተዋህበና ጸጋ ንእግዚኣብሔር ከነገልግል እግዚኣብሔር ብቓሉ ተዛሪቡና ኣሎ። ክብሪ ንኣምላኽ ይኹን። ንሕና ከም ህዝቢ ኣምላኽ ከኣ እግዚኣብሔር ምስ ተዛረበ ሰሚዕናዮ፣ ከምቲ ቃሉ ክንከውን ወሲንና ኢና ንወጽእ። እዚ ከምዚ ጽባሕ ድሕር ጽባሕ ድሕሪኡ እናበልና ንኸይድ ኣይኮናን። እግዚኣብሔር እንድሕር ተዛሪቡ ይኹን። እግዚኣብሔር እንድሕር ተዛሪቡ ክኽተሎ እየ። እግዚኣብሔር እንድሕር ተዛሪቡ ክስጉም እየ። እግዚኣብሔር እንድሕር ተዛሪቡ ሓሊነ ኣለኹ ክወጽእ እየ ኢልና ኢና ንወጽእ። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ኣእዳውኩም ኣልዒልኩም በረኸት ተቐበሉ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ደሓን ሕደሩ፣ ጽባሕ የራኽበና።